ትነብር ኔራ ቆጸራ ጨሊባ። ተራኸብና ደኣ ቦዝቢ ኣብ ሲኒማ። ትነብር ኔራ ቆጸራ ጨሊባ። ተራኸብና ደኣ ቦዝቢ ኣብ ሲኒማ። ግዜያቱ ቀውዒ'ዩ እዋን ቁሪ ኣስሓይታ። ሰማይ ተሸፊኑ ብግመ ምስ ዛዕዛዕታ። ምስ ደኸመኒ ዝሮት ናብ ፈቖዶ ቦታ። ነጎዳ ኖጊዱ ናይ ዝናብ ምልክታ። ላላላላ። ኦሆሆሆ። ላላላላ። ሲነማ ኣተኹ ክኾነኩም ንዛንታ። ዕረፍቲ ኮይኑ እውን ምስ ሰደድኩ ቆላሕታ። ሲነማ ኣተኹ ክኾነኩም ንዛንታ። ዕረፍቲ ኮይኑ እውን ምስ ሰደድኩ ቆላሕታ። ዝሰበረት ውዕል ንበይና ጸንሐትኒ ኣብ ሲነማ በይና። ዝሰበረት ውዕል ንበይና ጸንሐትኒ ኣብኡ ነበረሐታ። ትነብር ኔራ ቆጸራ ጠሊባ። ተራኸብና ደኣ ቦዝቢ ኣብ ሲኒማ። ትነብር ኔራ ቆጸራ ጠሊባ። ተራኸብና ደኣ ቦዝቢ ኣብ ሲኒማ። ከብቅዕ ቀቢጸ ገይረያ ውንዝፍቲ ሻምሻም። ምስ ተሓለልኩ ኢለ ንላዕሊ ንታሕቲ። ናይ ነገር ሃንደበት ረኣዩ እሞ ተዓዘብቲ። ካብ ወንበር ተሲኣ ክጡት ከም ወዝቢ። ላላላላ። እንቋዕ ደሓን መጻኹም። ናይ ምምጻእኩም ድምቕ ዝበለ ጣቕዒት መረሳሰኒ ዝኸውን። ኩሉ ግዜ እንታይ ኢና ንብል፣ እዞም ኣናውንሰራት ትዛረብ ምሽ፣ ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። መጺጽ ከምኡ ይብል ነይሩ፣ ወዲ ሻውል ከምኡ ይብል ነይሩ። ኣባና በጺሑ እዛ ድምቕ ዝበለ ጣቕዒት። ሕጂ ንስኹም ዲጂታል እንዲኹም፣ ባዕልኹም ሓሲብኩም ተጣቕዑ ትኾኑ። ሕራይ ሎማዓንቲ ናብዛ ሽንፋ ዘርእስታ ተኸታታሊት ፊልም መመረቕታ ብኽብሪ ዕድሜና ኣኽቢርኩም ብምምጻእኩም ብልቢ ብልቢ እናመስገና፣ ናብቲ ቀዳማይ መደብ ነዛ ስራሕ እዚኣ ኣብዚ ደረጃ እዚ ንኽትበጽሕ ግዜኦም፣ ጉልበቶም፣ ጻዕሮም ወፍዮም ንኽትምረቕ ዝገበሩ ወይ ኣብ መፈጸምታ ንኽትበጽሕ ዝገበሩ ተዋሳእቲ እዮም እሞ፣ ካብ ደገ ንውሽጢ ይኣትዉ ስለ ዘለዉ፣ ብድምቕ ዝበለ ጣቕዒት እትውለይ ንውሽጢ። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ድምቕ ዝበለ ጣቕዒት። ድምቕ ዝበለ ጣቕዒት። ድምቕ ዝበለ ጣቕዒት ተዋሳእቲ። እንቋዕ ደሓን መጻኹም ክቡራት ተዋሳእትና። እንቋዕ ደሓን መጻኹም። ኩሉ ግዜ ሓደ ዝሰራሕካዮ ስራሕ ኣብ መፈጸምታ በጺሑ፣ ቅድሚ ናብኡ ምእታውና ብሓንቲ ዘረባ ክዛረብ። ኣብዚ ዓዲ እዚ እታ ቀዳመይቲ ትመሃራ ነገር እንታይ እያ መስለካ? እቶ ምስ በልካ ፍሉጥ እንግሊሽ ክትመሃር ኣለካ። እታ ካልኣይቲ ኸ? 2 ሰዓት ክትድንጉ ከም ደለካ። 2 ሰዓት፣ ሰዓት 6 ተልካዮ ሰብ፣ ሰዓት 5 ተልካ 6 ከም ትመጽእ ዘለካ። ሕጂ ኣብ ሰዓትኩም ብምምጻእኩም ድምቕ ዝበለ ጣቕዒት እስከ ንዓኹም፣ ድምቕ ዝበለ ጣቕዒት። ክቡራት ዕዱማትና፣ ድምቕ ዝበለ ጣቕዒት። ኣብ ድመጽእ ዘሎ መደባት ከ፣ I hope ናብ 5 ሰዓት ከተማዕብልዎ ተስፋ ገብር። ተስፋ ገብር። Anyway፣ ስራሕኻ ኣብ መፈጸምታ በጺሑ፣ ናብ መመረቕታ ክበጽሕ፣ እዚ ኩሉ ድኻምካ፣ ጉልበትካ ደፍሰስካሉ ስራሕ ኣብ ከምዚ ዓይነት ደረጃ ንኽበጽሕ ናይ ኩሉ ሰብ ሰራሕተኛ ትምኒትን ድሌትን እዩ። መጀመርያ ተዋሳእቲ እንቋዕ ፍረ ጻማኹም ተወዲኡስ ኣብ ከምዚ ደረጃ ኣብጻሕኩም። ስለዚ ንነፍስኹም ተሲኡሞ ካብ ዘለኹሞ ንነፍስኹም ድምቕ ዝበለ ጣቕዒት ካብ ዘለኹሞ ተሲእኹም ድምቕ ዝበለ ጣቕዒት። ኣይስማዕን ዘሎ ድምቕ ዝበለ ጣቕዒት። የቐንየልና፣ ኮፍ በሉ፣ ኮፍ በሉ። ከምዚ ንመጀመርያ ግዜ እዩ ዝግበር ዘሎ፣ ዝበዝሕ ግዜ ልሙድሲ ኣይኮነን። ብሓፈሻ ናትና ስነ ጥበባውያን ተስተብሂልካሉ፣ ዝኾነ ስነ ጥበባዊ እዚ ህቡብነት ገለስ ብዙሕ ኣይንኽእሎን ኢና፣ ሃቢብካ ገለስ ብዙሕ ኣይንኽእሎን ኢና። ጥራይ ሰብ ይፈልጠካ እዩ ድመስለካ እምበር፣ ከምዚ ህቡብ ገለ ምዃንካስ ትርስዖ ኢኻ። ምኽንያቱ ካብቲ ህዝቢ ብዙሕ ስለ ዘይትፍለ፣ ሓደ ዓይነት ናብራ ኢኻ ትነብር ኖ ምስ ህዝብኻ። ከም ሰብካ ኣውቶቡስ ትስቀል፣ ከም ሰብካ ሪጋ ትገብር፣ ዳጋዝ ትሓድር ገለ እዩ ኖርማል። ሕጂ ህቡብ ምዃንካ ኣይትፈልጥን ኢኻ። ብማእኸል ቤት ትምህርቲ በሎ፣ ብማእኸል ገዛውቲ እንድሕር ትሓልፍ ኣሊኻ ሕጂ፣ እቶም ኦድየንስ ከምቲ ኣብ ደገ ዝግበር ሪኦም ዳጎየዩ መጺኦም ተምሃሮ እዮም በሎም። ፈርመልና ተኢሎምኻ እታ ቀዳመይቲ ትብላ፣ መምህር መን ድዩ ሰጒጉካ ኢኻ ትብል። ክትፍርመሉ ገለ ኣይትኽእልን ኢኻ፣ ኣይትፈልጦን ኢኻ ማለት እየ። ነዚ ናይ ሎማዓንቲ መደብና ድምቕ ዝበለ ጣቕዒት ኮይኑኒ ባዕልኹም ሓሲብኩም መቸም ተጣቕዕትኾን ክንብል ኣይኮናን፣ ምንም ዓይነት ጣቕዒት። ነዚ ናይ ሎማዓንቲ መደብ መኽፈቲ ክገብረልና ንፊሊሞን ዳዊት ናብ መድረኽ ይዕድም። ድምቕ ዝበለ ጣቕዒት ጌርኩም ኳ ንዑ እትዎ። መጀመርያ እንኳዕ ደሓን መጻኹም። ዕድሜና ኣኽቢርኩም ኣብ ሰዓትኩም ስለ ዝመጻኹም ብልቢ ኢና ነመስግን። ብሽመይን ብሽም ኩሎም መሳርሕተይን የመስግነኩም። እምበኣር ሓጻር ብዛዕባ እታ ፊልም ክገልጸልኩም፣ ንእሽተይ ናይታ ዛንታ ማለት እዩ። ኣብ ካምፓላ ክሳብ ዝሃለና ብዙሕ ዛንታ ናይ ካምፓላ ልዒልና ኢና ተዛሪብና። ኣብ ካምፓላ ዘሎ መንእሰይሲ እንታይ ይገብር ኣሎ? ኣብ ካምፓላ ዘለዉ ሃፍታማትከ እንታይ ይገብሩ ኣለዉ? ንኽልቲኦምሲ ክነጋጭዎም ደሊና ወይ ከዓ ክነራኽቦም ደሊና ነርና። ሕጂ ኣብ ዓለምሲ ሎምስ ሓሳብ እዩ ዝሽየጥ ዘሎ። ሓሳብ ይሽየጥ ኣሎ። ሓሳብ ገንዘብ ይቕየር ኣሎ። ንሓሳብ ገንዘብ ክንቀይሮ ተኾይንና ከዓኒ ገንዘብ የድልዮ። እቶም ገንዘብ ዝሕዝዎ እቶም ሰብ ገንዘብ እዮም። እቲ ሓሳብ ዝሕዞ ከዓ እቲ መንእሰይ እዩ። ሕጂ ኣብ ካምፓላ ዘሎ መንእሰይ ከዓኒ ብዙሕ ትምህርቲ የድልዮ ማለት እዩ። ካብዚ ተበጊሱ ከዓ ካብ ኣብ እንዳ ቢላርዶ ዝውዕል ነቲ ዘለዎ ሓሳብ ናብ ባይታ ከውርዶ ስለ ዘለዎ ሸየጥቲ ሓሳብን ገዛእቲ ሓሳብን ኢልና ኢና ነቲ ፊልም ኣበጊስናዮ። ብጀካ እዚ ከዓኒ እቲ ዛንታ ክሰርሖ ከሎ ያዕቆብ ደራሲ ማለት እዩ፣ ኣብቲ ዛንታ ዝኸይድ ብዙሕ ፍቕራዊ ህይወትን ከምኡ እውን ትራጀዲ ካልእን ካልእን ሓዋዊሱ ብዙሕ ናይ ስደት ህይወት ገሊፅዎ ኣሎ። መንእሰይ ኤርትራ ሲ ኣብ ስደት ኮይኑ እንታይ ይገብር ኣሎ? ንኣብነት ኣብዛ ዓዲ ኮይናስ መብዛሕትና መንእሰያት መሰጋገሪ ኢና ንጥቀመሉ ነዛ ዓዲ። መብዛሕትናስ ኣይንሰርሕን ኢና ብዘይቀር ዓለም፣ እቶም መንእሰያት፣ እቶም ንኣሽቱ። ስለምንታይ ስራሕ ዘይንፈጥር? ስራሕ ክንፈጥር ተኮይንና ከዓኒ ስለምንታይ ምስቶም ነቲ ስራሕ ሒዞሞ ዘለዉ ዘይንራኸብ? ብምንታይ ኢና ኸ ክንራኸብ? ኣብቲ ፊልም ገሊፅናዮ ኣለና። ካልእ እዚ ናይ ሎም መዓልቲ መደብ መመረቕታ ማለት እዩ። ዳርጋ ከም ዝመራ ዝበሎ ንመጀመርያ ኢና ንጅምሮ ዘለና። እቲ ምኽንያት ከ እንታይ እዩ? ነቲ ኣኽቢርካ ግዜኻ ሰዊእኻ ዝሰራሕካዮ ስራሕ ክብረት ክትረኽበሉ ኣለካ። እዚ ኸ ቀንዲ እንታይ ተልኩምኒ፣ እቶም ኣብ በዚ ዘለዉ ክቡራት ተዋሳእቲ ማለት እዩ፣ ብዙሕ እዮም ርሂፆምሉ፣ ብዙሕ እዮም ደኺሞምሉ፣ ክብሪ ከዓ ክረኽብሉ ይግባእ እዩ። ዋላ እቲ ስራሕ እውን ክብሪ ስለ ዘለዎ ክብሪ ክረክብ ይግብኦ እዩ። ኩሉ ኣርቲስት ክኸብር ኣለዎ፣ ክብረት ስለ ዝህብ ንህዝቢ። ስራሕኻ እንተኽቢርካዮ ኢኻ ዘኽብረካ። ስለዚ ኢና ኸዓ ክብረት ዘለዎ መመረቕታ ጌርና ማለት እዩ። ኣብ መወዳእታ ብሓፈሻ ንኩልኹም ኣዝየ ዘመስግነኩም፣ ብፍላይ ንኩልኹም ተዋሳእቲ ብሽም ጃዮ ትሩዝ ኢንተርቴይንመንት የመስግነኩም። እንኳዕ ከዓ ሓጎሰና። ንያዕቆብ ሓወይ ከዓ እንኳዕ ሓጎሰካ፣ እንኳዕ ዛረአየካ። ንኩልኹም ጃዮ መሳርሕትና ከዓ እንኳዕ ሓጎሰና ብለኩም። የቐኒለይ። ሕጂ ድማ ቀፂልና፣ ሓፈሻዊ ብዛዕባ ትካል ጃዮ ቱርዝ ኢንተርቴይንመንት እተላሊ ሓፃር ቪድዮ ኣላ። ቀጥታ ናብኣ ከብለኩም እየ፣ ኣብ ስክሪን ንከታተላ። ጃዮ ቱርዝ ኢንተርቴይንመንት ኣብ 2017 ወርሒ 3 ኣብ ኣዲስ ኣበባ ዝተመስረተ ኮይኑ ኣብ ናይ ሚድያ ዝነጥፍ ትካል እዩ። ኣብዚ እዋን ድማ ኣብ ሃገረ ዩጋንዳ መሰረት ገይሩ ብዓቕሚ መንእሰያት ዝንቀሳቐስ ዘሎ ትካል እዩ። ጃዮ ቱርዝ ኢንተርቴይንመንት ቀስ ኢሉ ምስ ግዜ ዝመስረቶም ኣብ ዝተፈላለዩ ዓውድታት ዝነጥፉ ናይ መንእሰያት ግሩፕ ኣለዎ። ቀዳማይ ግሩፕ ኣብ ኮምፒውተር ኣይቲ ዝነጥፉ ኮይኖም ንዝተፈላለየ ትካላት ካብ ዜሮ ኣበጊሶም ቴክኖሎጂ ተደጊፈን ከም ዝዓብያ ይገብሩ። ከምኡ እውን ኣብ ሶሻል ሚድያ ብዘለዎም ምልከት ናይ ኣድቨርታይዝ ስራሓት ይዓዩ። ኣድለይቲ ዝተባህሉ ናይ ዌብሳይት ኣፕሊኬሽናትን ስራሕ እውን የሳልጡ። ካልኣይ ግሩፕ ቪድዮ ፕሮዳክሽን ዝሰርሑ ኮይኖም ብተወሳኺ እውን ኣብ ኣድቨርታይዝመንት ቪድዮታት ብዓለም ለኻዊ መለክዒ ክምዘን ዝኽእል ስራሓት የዳልዉ። ሳልሳይ ግሩፕ ኣብ ምሕደራ ናይ ትካል ዝነጥፉ ኮይኖም ዝኾነ ናይ ስነ ጥበባዊ ክእለት ዋላ እውን ዘይብሎም ኣብ ምሕደራ ጥራይ ኣባላትን ዘይኣባላትን ኮይኖም ነዚ ትካል ናብ ዝለዓለ ደረጃ ምብጻሕ ይሰርሑ። ራብዓይ ግሩፕ፣ እዞም ግሩፕ ድማ ስራሕቲ ፊልም ኮይኖም ጸሓፍትን ዳይሬክተራትን ዘጠቓለሉ እዮም። ጃዮ ቱርዝ ክሳብ ሕጂ ነብሰን ክኢለን ዝመሓደራ ንሕድሕደን እውን ተደጋጊፈን ዝኸዳ ትካላት መስሪቱ ኣብ ዕቤት ዝሰርሕ ዘሎ ትካል እዩ። ቀዳማይ ትካል ጃዮ ቱርዝ። እዚ ትካል እዚ ሙሉእ ብሙሉእ ብጃዮ ቱርዝ ዝውነን ኮይኑ ኣብ ናይ ዩቲዩብ ኣዘናጋዕቲ ቪድዮታት ዝነጥፍ ትካል እዩ። ክሳብ ሕጂ ድማ ከባቢ 230,000 ሳብስክራይብ ወይ ድማ ሰዓብቲ ኣለዎ። ካልኣይ ትካል ጃዮ ኢንት። ጃዮ ኢንት ኦንላይን ሲኔማ ኮይኑ ደረጃ ዘለዎም ስነ ጥበባውያን ስራሓት ጥራይ ዝጽዕን ሰባት ድማ ከፊሎም ዝከታተልሉ ትካል እዩ። እዚ ትካል እዚ ብዘይካ ጃዮ ቱርዝ ካልኦት እውን ብደረጃ ኢንቨስተራት ዘጠቓለለ ኣብ መጻኢ ኣብ ስነ ጥበብ ኣፍሪቃ ብሓፈሻ ኣብ ስነ ጥበብ ኤርትራ ድማ ብፍላይ ዓቢ እጃም ዝህልዎ ትካል እዩ። ሳልሳይ ፕሪሞ ፕሮሞሽን። እዚ ትካል እዚ ድማ ኣብ ናይ ኣድቨርታይዝመንት ስራሓት ጥራይ ዝነጥፍ ኮይኑ ትካላት ብኮንትራት ናይ 3 ወርሒ ወይ ድማ ናይ 6 ወርሒ ናይ ዓመት ተቐቢሉ ኣብ ማርኬቲንግ ሓያል ጎኒ ንክህልወን ከምኡ እውን ኩሉ ስራሕን ዘመናዊ ክኸውን ዝገብር ትካል እዩ። ራብዓይ ያኖ ሓበሻ። ያኖ ሓበሻ ኦንላይን ድኳን ኮይኑ ኣብ ከተማ ካምፓላ ንፈለማ ግዜ ሰባት ኣብ ገዝኦም ኮይኖም ኣዚዞም ዝግልገልሉ ትካል እዩ። እዚ ትካል እዚ እውን ሙሉእ ብሙሉእ ናይ ማርኬቲንግ ስራሕ በቲ ፕሪሞ ዝበሃል ተወራረሲ ትካል ዝሕገዝ እዩ። ኣብ መጻኢ ጃዮ ቱርዝ ብዙሕ መደባት ዘለዎ ኮይኑ ክሳብ ሕጂ ግን በዞም ትካላት እዚኣቶም ሰለይ ዝብል ዘሎ ትካል እዩ። መደብና እናቐጸልና ኢና። ቁሩብ ኣነ ከዓሲ ሓደ ሓደ ግዜስ እንታይ ድብል መስለካ? እቲ ሞያ እዚ ፊልም ሲ ንበዛሕኹም ሰራሕቲ ፊልም ክሳብ ዝሃለኹም ኣብዚ ክንዲ ምንታይ ክቡር እዩ ወይ ክንዲ ምንታይ ክብረት ኣለዎ ይጠፍኣኩም እዩ ኣይብልን እየ። ዓብዪ ሞያ እዩ፣ ዓቢ ክብሪ እዩ፣ ዓቢ መስዋእቲ ይሓቶ ኣሎ፣ ዓቢ ድኻም ድፈሶ ስራሕ ምዃኑ ይጠፍኣኩም ኣይብልን እየ። ነዚ ከምዚ ዓይነት ክብሪ ዘለዎ ሞያ ድማ ብክብሪ ዘለዎ የቐኔልና። እዘን ቀልጢፈን ድመጻ እስከ ድምቕ ድበለ ጣቕዒት ጌርኩም እትውለ፣ ድምቕ ድበለ ጣቕዒት፣ ድምቕ ድበለ ጣቕዒት። ከምቲ ብቐዳማይ ዝበልክዎ ፈቴና ኣይኮናን ኮ፣ ወላ 8 መጋቢት ኢለ ብቐዳማይስ የዕሊለኩም ነይረ። 8 መጋቢት ዕለት 6 እዩ ተሓሲቡ ነይሩ። ኣዋልድ መዓልቲ ደቂ ኣንስትዮ ማለት እዩ፣ ዕለት 6 እዩ። ሜክኣፕ ክሳብ ዝገብራ ስለ ዝደንጎያ እዩ ዕለት 8 ኮይኑ እዩ ዝበሃል። ሕጂ ምናልባሽ ኣይተሓዘን ናይ ደቂ ኣንስትዮ። ሳሮን በዚ ሕማቕ ጌርኪ ትጠምትኒ፣ ይቕሬታ። ንዓኺ ኮንኩን። ሕጂ ክብሪ ዘለዎ ሞያ ብክብሪ ዘለዎ ኣገባብ ጌርካ ከተብዕሎ ወይ ከተመርቆ ምፍታን ክልመድ ዘለዎ እዩ። ፍሉጥ እዩ፣ በዚ ናይ ሎሚ ኩሉ ሰብ እዩ ዕድመ ንበዓል ኩስቶን ኩስቶን እኳ ኣይንብልን፣ ግን ኩሉ ሰብ ነቓፋይ እዩ ኮይኑ ዘሎ፣ እቲ ደስ ዝብለካ ነገር ማለት እዩ። ኩሉ ሰብ እዩ ዝነቅፍ። ሕሉፍ ሓሊፍዋስ ካብ ምሒር ነቓፍቲ ምብዝሖም ንበዓል ማዘረይ ንኻልኦትን ይምህሩልና ምህላዎም እዩ እቲ ሽግር። ኣብ ገዛና ይኣቱ ኣሎ እቲ ነቐፌታ፣ ነቓፋይ ምዃን። ሕጂ ማዘር ዋላ ሓንቲ ዘይትፈልጥ ከላ ፊልም ሰሪሓ እንድሕር ትርእላ፣ ዋይ እዚኣስ ጨጉራ ኣብቲኣ ኣሲራታ እያ ነይራ፣ ኣብዚኣ ግን ፋሕ ኣቢላታ። ኮንቲኒቲ ማለት ኣይሰ። ሕጂ ኩሉ ሰብ ነቓፋይ እዩ ኮይኑ ዘሎ። ኩሉ ሰብ ነቓፋይ ግን ኩላህና ከም ንፈልጦ ሰሪሑ እምበር ነቒፉ ሓወልቲ ዝተሰርሓሉ የለን። ዝተሰርሓሉ የለን። እቲ ሰብ ይሰርሕ እዩ ዘሎ፣ ይደክም እዩ ዘሎ፣ ይጽዕር እዩ ዘሎ፣ ክብሪ ይግብኦ እዩ። ደሓር ካብ ዘይንቀሳቐስ ኣንበሳ ኸዓ ዝንቀሳቐስ ከልቢ ይሓይሽ። ዛትስ ዋይ ንሰርሕ ዘለና ማለት እዩ። ድምቕ ዝበለ ጣቕዒት ንዓኹም። ድምቕ ዝበለ ጣቕዒት። ሕጂ ናብ ቀጻሊ ደርፊ እዩ ዘለና። ብሮቤል ነጋሽ ቀዲሙ ክመጸና እዩ። ብድሕሪኡ ድማ ሮቤል ቻሮ። ብድምቕ ዝበለ ጣቕዒት ጌርኩም ንሮቤል ነጋሽ ትብል እዮም። ዕምባባ ፍቕርና ሓሪሩ ከይስበር ኣኺሉ ናድዩ ተፈላሊና ክንነብር። ዕምባባ ፍቕርና ሓሪሩ ከይስበር ኣኺሉ ናድዩ ተፈላሊና ክንነብር። ካባኺ ተፈልየ ክነብር ኣይከኣልኩን፣ ኣይከኣልኩን። ኣሳጽዩኒ ጌርክኒ ምናምን ምናምን። ዕምባባ ፍቕርና ሓሪሩ ስብር ኣኺሉ ናድዩ ተፈላሊና ክንነብር። ዕምባባ ፍቕርና ሓሪሩ ከይስብር ኣኺሉ ናድዩ ተፈላሊና ክንነብር። ተሳኒና ነዕርዮ እቲ ፍቕርና ፍቕረይ ናተይ ፍቕረይ ናተይ። ስምዕንባ ይሕሸኪ ተቐበሊ ምኽሪ ናተይ ምኽሪ ናተይ ላላላ። ዕምባባ ፍቕርና ሓሪሩ ከይስብር ኣኺሉ ናድዩ ተፈላሊና ክንነብር። ዕምባባ ፍቕርና ሓሪሩ ከይስብር ኣኺሉ ናድዩ ተፈላሊና ክንነብር። ያኖ ሓበሻ ድኳን ናይ ኩልና ምርጫ እዩ። ዓብዪ ብስራት ንተቐማጦ ካምፓላ። ኣብ ገዛና ኮይንና ዝደለናዮ ንብረትን ኣሕምልትን መግቢ ከምኡ እውን ፍሩታታት ክንእዝዝ ንደሊ ዶ? ጽቡቕ። ኩልኹም ተቐማጦ ካምፓላ፣ ያኖ ሓበሻ ዝሰመናያ ሓዳሽ ኣፕሊኬሽን ብወግዒ ትጅምር ኣላ። ያኖ ሓበሻ ካብ ፕለይ ስቶር ኣቲና ዳውንሎድ ጌርና ዝደለናዮ ኣዚዝና ኣብ ዝሓጸረ ግዜ ኣብ ገዛና ክመጸና ይኽእል። ያኖ ሓበሻ። ግዜ ናብ ማዕተብ ናትኪ ፍቕሪ ብወረ ሰሚዐ፣ ናይ መንፈሰይ ጣኦት እያ ኢለ ተመኪሐ። እዚ ምስ ሰማዕኩ ኣነ ይኣክል ሰኪሐ። ጠላም እያ ከዳዕ ውዕል ዘይብላ፣ ከይተሰናበተ ትጠፍእ ቢላ። ኣነ ዝነብረሉ ኣብ ናይ ትጽቢት ባሕሪ፣ ካልኣይ ደጊምክኒ ሓዲኡ ምኽሪ፣ ኣኻይ ብዙሕ ውጽዕክኒ። ብዙሕ ወርሒ ፍቕረይ ኪዳን ዝኣስረሉ፣ ወጋሕን ከይበለ ዓይንኺ ኮብሊሉ፣ መቓልሕ ፍቕርና ጦብላሕታ ካብ ማዕዶ፣ ዝሕው ዘብል ስቓይ ሓጹር ዝጋረዶ። ኣኻይ ብዙሕ ውጽዕክኒ፣ ናበይ ኮን ከይዳ ናበይ ኣቢላ ኢለ ክጭነቕ ብኣኺ። ካብ ረሳዕክዮ ኢድ ክርኸቢ ፍቕረይ፣ እዚ እኳ ክውሕደኪ። ናበይ ኮን ከይዳ ናበይ ኣቢላ ኢለ ክጭነቕ ብኣኺ። ካብ ረሳዕክዮ ኢድ ክርኸቢ ፍቕረይ፣ እዚ እኳ ክውሕደኪ። ግዜ ናብ ማዕተብ ናትኪ ፍቕረይ ወረ ሰሚዐ፣ ናይ መንፈሰይ ጣኦት እያ ኢለ ተመኪሐ። እዚ ምስ ሰማዕኩ ኣነ ይኣክል ሰኪሐ። ኮፍ ኢለ ክሓድር ኣብ ዕዳጋ ለይቲ፣ ፍቕርና ክጸምቁ ብቐዳድ ሞኽባዕቲ። መጽየ ከይርእየኪ ከየማኽረኪ፣ ስጉምተይ ሓጺሩ ጠፍኣኒ ዳሃይኪ። ኣኻይ ብዙሕ ውጽዕክኒ። ብዙሕ ወርሒ ፍቕረይ ኪዳን ዝኣስረሉ፣ ወጋሕን ከይበለ ዓይንኺ ኮብሊሉ። መቓልሕ ፍቕርና ጦብላሕታ ካብ ማዕዶ፣ ዝሕው ዘብል ስቓይ ሓጹር ዝጋረዶ። ኣኻይ ብዙሕ ውጽዕክኒ፣ ናበይ ኮን ከይዳ ናበይ ኣቢላ ኢለ ክጭነቕ ብኣኺ። ካብ ረሳዕክዮ ኢድ ክርኸቢ ፍቕረይ፣ እዚ እኳ ክውሕደኪ። ናበይ ኮን ከይዳ ናበይ ኣቢላ ኢለ ክጭነቕ ብኣኺ። ካብ ረሳዕክዮ ኢድ ክርኸቢ ፍቕረይ፣ እዚ እኳ ክውሕደኪ። Thank you. የቐኔልና ድምፃዊ ሮቤል ነጋሽን ድምፃዊ ሮቤል ቻሩን። መደብና እንዳቐጸልና ኢና። ብሓፈሻ ነዚ ናይ ሎማዓንቲ መደብ ከምዚ ኢሉ ንኽደምቕ፣ ከምዚ ኢሉ ከም ንተኣኻኸብ ዝገበሩ ካፈ ተሪኖ ብዘይ ወላ ሓደ ክፍሊት፣ ብናጻ ማለት እዩ፣ ሓገዝ ስለ ዝገበሩልና ድምቕ ዝበለ ጣቕዒት ግበሩለይ። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት ካፈ ተሪኖ። እዞም ትካላት፣ ነፍሲ ወከፍ ትካል፣ ነፍሲ ወከፍ ኣብዛ ዓዲ ዘለዉ ትካላት ነዚ ናይ ስነ ጥበብ ኣብዛ ዓዲ ዝስራሕ ብዙሕ ምትብባዕ እዮም ዝገብሩሉ። በዚ ኣጋጣሚ ድማ ንኹሉ ወኪለ ከመስግኖም ይደሊ። እቲ ክፍታሕ ዘለዎ ኢልካ ትሓስቦ ሲ፣ እቲ ሰብሲ ብጥርሑ እናረኣዮ እዩ ነዚ ፊልምና ንሕና ድሕሪት ንምለስ ዘለና ገለ ኢሉ ኩሉ ስነ ጥበባዊ ይደማር። ብናጻ እኳ እዩ ዝሪኦ እቲ ሰብ፣ ብናጻ እዩ ገለ። ሕጂ ኣነ ይገርመኒ ነይሩ፣ ከመይ ኢሉ ሰብ ብናጻ ይርእዮ ማለት እዩ ገለ ኢለስ ይሓስብ ነይረ። ዋ፣ ብናጻ ዶ ይረአ እዩ? ሚእትን ገለን ሽሕ፣ 200,000፣ 300,000 ዝወጸ ፊልምስ ከመይ ጌርካ ብናጻ ይረአ ገለ ኢለስ ይሓስብ ነይረ። ኣብቲ ገዛውትና፣ ኣብቲ እንቕመጠሉ ሲኔማ ዳርጋ ድኸይድ የለን። እቲ ፊልም ምስቲ ኤዲተር ድዮም ዝረዳድኡ፣ ኣጌን ኣብ ሲኔማ ከይወጸ ከሎ ኣብቲ ገዛውትና ኣሎ። በየን እዮም ደምልቕዎ፣ በየን እዮም ገለ ኣይትፈልጥን ኢኻ። ካብ ምሒር ብናጻ ምርኣይ ኣብቲ ገዛውትና ሕጂ ሓደ ዝኾነ ፍሉጥ ተዋሳኣይ በቲ ገዛውትና እንተ ደኣ ሓሊፉ፣ ኩሉ ሰብ ሪሞት ኣውጺኡ ፕለይ እዩ ድብሎ ኣብቲ ገዛውቲ ወጺኡ። ወላ ንዑ ብጥርሑ ከዋስኦ መንገዲ ማለት እዩ። ሪሞት እንዳጎየ ኣውጺኡ ፕለይ ይጥቦ። ካብ ምሒር ብናጻ ምርኣይ ማለት እዩ። ሽዑ ኣኼባ ተገይሩ፣ ብናይ ባህላዊ ጉዳያት ገለስ ኣኼባ ተገይሩ። ሕጂ እዚ ኩሉ ሰራሒ ፊልምሲ ፍላሽ እዩ ዝሃስየና ዘሎ፣ እዚ ብፍላሽ ዝግበር ደሎሲ በቃ ነዚ ፊልምታትና ስቆትሎ ኣሎ ተባሂሉ ኣኼባ ተገይሩ። ደሓር ገለ ሰባት፣ ገለ ሰራሕቲ ፊልም ከኣ እንታይ ገይሮም? ብፍላሽ ፊልም ምርኣይ ወይ ብፍላሽ ብናጻ ምርኣይሲ ንፊልም የዕንዎ እዩ ገለ ዝብል ትምህርቲ ዘለዎ ፊልም ሰሪሖም። ብዛዕባ ፍላሽ ማለት እዩ፣ ሕማቕ ምዃኑ ገለ። ሽዑ ንዓይ እቶም ደገዛትና ረኺቦምኒ። መራ ገለ ኢሎምኒ፣ መርሓባ ገለ ኢሎም። እታ ብዛዕባ ፍላሽ ገለ ሕማቕ ምዃኑ ትነግርዎ። ኣብ ገዛና እንደ ደኣ ብፍላሽ ርእያ። እንታይ? እሞ ፍላሽ ኣይትርኣዩ እናበለሲ፣ ኣብ ገዛና እኮ ብፍላሽ ርእያ። ጠቕላላ እዩ ክስታይ ኮይኑ ማለት እዩ። ሕጂ፣ that's why ሕጂ ደይትፈላለ። ንኣብነት ካልኦት ስነ ጥበባውያን ኣብ ካልእ ዓለም እንድሕር ርኢኻ፣ ካብቲ ህዝቢ ኣዝዮም እዮም ፍሉያት። ገሊኦም ኣይረኣዩን እዮም። ኣይረኣዩን እዮም ጠቕላላ፣ እቲ ህዝብስ ኣይርእዮምን እዩ። ንሕና ግን ሰር እቲ ብጥርሑ ምርኣይ ግዲ ኮይኑ ብፍላሽ ገለ ኣብ ዝኾነ ከድካዮ ኣንጎሎ ኢኻ ትጸንሓካ። ዝኾነ ተዋሳኣይ ኣብ ዝኸድካዮ ኣንጎሎ እዩ ዝጸንሓካ። ሕጂ ማዕረ እየ ካብቲ ህዝቢ። ንዓይ ዘጋጠመኒ ሓቀኛ ታሪኽ ኣብዚ ዓዲ ምርኢት ከምዚኣ የርኢ ነይረ። ህዝቢ ኸኣ ከምዚ ኢሉ የርኢ ነይረ። ሕጂ ብታሕተይ ኮይኑ እቲ ወዲ መርሃዊ፣ መርሃዊ ብለኒ። ሓራይ ደሓን ጽናሕ ገለ ብሎ። መርሃዊ ንዓ ብለኒ። ዋእ፣ ኣነ ኸኣ እንታይ እዩ ኮይኑ ኢለ ኖ። ሽልመኒ እዩ ደልዩ ድኸውን ኢለ ድንን ኢለ። እቲ ናይ ኣሳይለም ጉዳይ ብቐዳይ ሰሊጥካ ወላ ከመይ? ሓቂ እዩ፣ ሙሉእ ለይቲ እየ ሪጋ ገይረ ምስ ሓዲረ ኖ። ሰሊጥካ ድዩ ከመይ ኢሉ? ከምኡ እዩ ማለት እዩ። መጀመርያ ኣብዚ ምስ መጻኹ ኣነ እቲ ቀንዲ ደሸግረኒ ነበረ ሰሪ ደይ ምፍላጥ ቦታ ማለት እዩ። መስኣሊ ቦታ እዩ። መስኣሊ ንኣብነት ካፈ ዝበዝሑ ይተሓባበሩ እዮም። እቶም ዝተሓባበሩ፣ እቶም ንዓይ ድገጠሙኒ ግን እቶም ዘይተሓባበሩ እዮም ጸኒሖምኒ። ይረኽቦም ይኸይድ። ከምዚኣ ኢለ እንደ ጽባሕ ሓንቲ ናይ 10 ደቂቕ ስእሊ ኣለሃነሲ ኣብዛ ካፈኹም ሕጂ እስኪ ስእል። ኖ፣ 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 ኖ። ዋ። ተዋሳእቲ ምስኣል ገዲፍናዮ ኢና። 8 ሰዓት ትገብሩ ብዚ? ካት ኣክሽን ክትብሉ ብዚ? ኖ፣ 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 ኖ። ገዲፍናዮ ኢና ገለ ብሉኒ ይኸይድ። ናብ ካልእ ኸኣ ኸይድ። ኣብዚኣ እንደ ከምዚኣ ኢለ ክስእል ደልየ። ዋ! ኖ፣ ኖ። ደሓን ናይቲ ግዜኹምስ በዓል ፈልጥ። ዘይትሕንሽሹ? 6 ሰዓት ስኢልኩም ሽዱሽተ ሩዌንዘሪ ማይ ሰሓ ኣብቲ ሕሳብ በቃ ገዲፍናዮ ኢና ገለ ብሉኒ። ንገሊኦም እናኣመንኩ፣ ንገሊኦም እናኽፈልኩ መቸም እታ ስራሕ ተሰሪሓ ተወዲኣ። ሓንቲ ገዛ ደልየ ነይረ ግን ሽዑ። ሓንቲ ገዛ መንበሪ እያ። ጸባብ መንበሪ ደልየ። ጎረቤተይ ነይሩ። ይረኽቦ ከይደ። ስማዕኒ በየነ ዓርከይ ይብሎ። ኣብዛ ገዛኹምሲ ሓጻር ስእሊ ኣለሃኒ ክስእል እየ ይብሎ። ክስእል እየ እሞ፣ ክነግረካ ኢለ እየ ይብሎ። እስካቡል እዩ፣ በይኑ እዩ ዝነብር። ክትስእል ደሊኻ? እዎ። እሞ እቲ ስክሪፕት ቅድም ከንብቦ ኣለኒ ይብለኒ። ናይ እንታይ ኮይነ ኢልካ ደኣ እቲ ስክሪፕት ከተንብቦ? በይኑ እዩ ዝነብር። ኖ፣ ኖ፣ እዎ፣ እቲ ስእሊ እኮ ጸገም የብሉን መርሃዊ። ግን ፖለቲካ ገለመለ ስለ ትሰርሑ ንስኹም ኣብዚ ገዛ ከስእል ኣይፍቀድን። ግደፎ፣ ግደፎ ኢሉ። መዓት ሽግር እዩ ደጋጥመካ ማለት እዩ። መዓት ሽግር እዩ ደጋጥመካ። ዩቲዩብ ከዓ ቀንዲ ናብ እዚ ፊልም መውደቂ ገለ ኢልና ከዓ ንሓምዮ ኢና። ዩቲዩብ ኩላህና ንሓመሉ፣ ከይፈተና ከዓ ንሰርሓሉ ቦታ እዩ ኢልና ኢና ንሓምዮ። ሕጂ እቲ ፊልምታትና እናተጸቐጠ፣ እናተጸቐጠ እዩ ዝመጽእ። ካብ ዲሰምበር ክሳብ ጃንዋሪ 1400 ኤሪትሪያን ቪድዮ ዝብል ተዘርጊሑ። 1400 ኤሪትሪያን ቪድዮ ዝብል ተዘርጊሑ። ኣብ ውሽጢ 10 መዓልቲ ማለት እዩ። ሽዓ እንዲ ዩቲዩብ ጽቡቕ ድኸፍል፣ ሽዓ ሰብ ሻማ ሻማ ኢሉ እዩ ደእቱ። እዞም ማፍረይቲ ፊልም ዝያዳ ያዕቆብ ፈልጦ እዩ። ዋ፣ ገሪምኒ ግን ኩሉ ተረኣኻዮ ኸ? ወላ ሓንቲ ዝዓብስ የብሉን። ፍሉጣት እየን እተን ድዝርግሓ መደባት። ዩቲዩብካ ክፍት ምስ ኣበልካ፣ ምቁር ዕላል ምስ ስነ ጥበባዊ ክስቶ፣ ምስ ስነ ጥበባዊ ክስቶ፣ ምስ ስነ ጥበባዊ ክስቶ፣ ምስ ስነ ጥበብ ንላዕሊ ዙሩ። ስነ ጥበባዊ ክስቶ፣ ስነ ጥበባዊ ክስቶ፣ ስነ ጥበባዊ ክስቶ ትቕየር። መርዓ ስነ ጥበባዊት ክስቶ ምስ ስነ ጥበባዊ ክስቶ፣ መርዓ ስነ ጥበባዊት ክስቶ ምስ ስነ ጥበባዊ ትቕየር። ደረቐኛ ሕቶታት፣ ደረቐኛ ሕቶታት፣ ደረቐኛ ሕቶታት፣ ደረቐኛ ሕቶታት። ይኸይድ ንላዕሊ። ትቕጽል። ተቐይራ ተባሂላ ገለ ከዓ ፖለቲካ፣ ፖለቲካ፣ ፖለቲካ። ኣብ ታሕቲ መበል 100 ቪድዮ ትቕይራ ማለት እዩ። ፍጹም በራኺ፣ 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 ፍጹም በራኺ። ታሕቲ ምስ በጻሕኻ መበል 101 ቪድዮ ኸ ዝበለጸ ፖዚሽን ናይ ኣሃ ኣሃ ዝበለት ቪድዮ ኸኣ ዝዘርግሖ። ሓፍ ተብላ ንላዕሊ ኸ ከምዚ ጌርኪ ሃብዮ። ድሕሪ እዚ ኩሉ ቪድዮ ምስ ረኣኻ፣ ኣብ ኢንዲሰት ፊልም ፌስቲቫል ዝተዓወተት ሾርት ሙቪ ኣጣቕዑኒ እስከ ጆ። ኣሳይለም ሰሊጣትካ ዶ የለን። ከምዚ ጌርካ ደሓር ኣብ መወዳእታ ኣብቲ ታሕቲ ናይቲ ቪድዮስ እታ ተገድሰካ ፊልም ትረኽባ። ኣብ ኢንዲሰት ፊልም ፌስቲቫል ወርቂ መዳልያ ዝተሸለመ ዜና ዕረፍቲ ትብል ናይ ወዲ ኳዳ ፊልም ትብል ሲ ትጸንሓካ ደም መበል 500 ቪድዮ ንዓ ኢልካ ጡቓ 30,000 ሰብ ሪኦማ። 30,000 ሰብ፣ 30,000 ሰብ። እዋ፣ 30,000 ሰብ ቀሊል ኣይኮነን፣ ብዙሕ እዩ። ነዛ ከምዚ ጌርካ ሃብዮ ዝበለጸ ፖዚሽን ከ 400,000 ሰብ ርእይዋ። ኣነ ሓስብ ሽዑ ኖ፣ ኣነ ሓስብ በዓል መን ኮን ኮኑ ርእዮማ? በዓል መን እዮም ርእዮማ? ኩላህና ኢና ንሓምያ ኖ፣ ኩላህና ኣብዚ ንሓምያ። ባ ስዲ ስዲ ብልስ ኩሉ ሰብ ከኣ ሪኣ ተሓቢኡ። ኩሉ ሰብ ተሓቢኡ ሪኣ። ባይ ዘ ወይ ኣብ ገዛኹም ኮበርታ ተሸፊኑ ከምዚ ኢሉ ኣጸልሚቱ ገዛ እንድሕር ርኢ ኣሎ ኢርፎን ገይሩ ከምዚ ጌርካ ሃብዮ ይፍልጥ። ኣነ መቸም ከምዚ ዓይነት ቪድዮ፣ ከምዚ ዓይነት ቪድዮ ይትረፍ ዶ ክሪኦ ማስ እንዳሕለፍኩ ተዘይኮይኑ ይገርመኒ እዩ። ደሓር እዚ ኩሉ ምስ ሓለፍካ ሽዑ እንታይ ኢኻ ትከሓስ? እንታይ ኢኻ ትከሓስ? ኣባ ቀሺ ኩስቶ ነዛ ዝበለጸ ፖዚሽን ናይ ኣሃ ኣሃ ትብል ኣራሚ ነቐፌታ ሂቦማ ዝብል ኮም ቪድዮ ሰሪሖም እቶም ኣባ ቀሺ ትረኽቦም። ባ፣ ጽቡቕ ገይሮም ትብል። ጽቡቕ ገይሮም። ደሓር ግን ተሓስብ፣ እቶም ኣባ ቀሺ ኸ እንታይ ክገብሩ ሪኦሞ ነቲ ቪድዮ? እንታይ ክገብሩ ሪኦሞ? ከም ናይ መርሃዊ ፍሉጥ እዩ እንዳሕለፉ። ናብቲ ዝቕጽል መደብና ክንከይድ ኢና። ነዛ ናይ ሎማዓንቲ ነመርቓ ዘለና ፊልም ሽንፋዕ፣ ሓጺር ቪድዮ ናታ ክንርኢ ኢና። ድምቕ ዝበለ ጣቕዒት ጌርኩም ረእዩለይ። ሰላም። ኤርትራዊ ዲኻ ዓርከይ? ነባ ይበሃል። ነዛ ዓዲ ጋሻ እየ። ቴሌፎን ክትድውለኒ ትኽእል? በቃ ሕጂ ንጀምር። ኣነ ዶ ክጅምር? ደሓን ባዕለይ ክጅምር እየ። ስምዕኒ ዶ ዲያና፣ ንምንታይ ረረጊጽክኒ ትኸዲ ኣለኺ? እንታይ በዲለኪ ድየ? በዲልክኒ ኢለኪ ድየ? ንዘይበደለካ ሰብ ዶ ገጽ ትኾሎ ኢኻ? ቀስ ኢልክን እሞ ተረዳድኣ። ዲያና ድማ ተጋጊኺ ኢኺ። ካብ ትመጽእ እኮ እንቋዕ ብሰላም ኣተኻ ኣይበልክያን። እሞ እስኽን ደኣ ዓጢቕክናለይ እንዲኽን። እንተ ኮይንና ኢልና እሞ ክንዓጥቀኪ። ኢሂ፣ ሓቂ መሪርኪ? እንታይ ሓቂ ኣለኪ? ደሓን፣ ናተይ እሞ ጽናሕ። ንምንታይ ንልዋም ካብ ሓዳራ ፈላሊኹማ? ንምንታይ ከ ንባባ ኣታሊልኩሞ? መታለልቲ ትፈልጥናን ኢኺ? ሓራይ ዶ? ልዋመይ፣ ተዛረቢ፣ ስቕ ኣይትበሊ። በቃ፣ ኣነ ዝዛረቦ የብለይ። ትዛረቢ እምበር፣ ህይወትኪ እንድዮም ዘራሪጎምልኪ። ስነ ስርዓት ግበሪ። ህይወታ ዝዘራረግላ ሰብ የለን። ባዕላ እያ ገዲፋቶ። ኣብ ምርጫ እዮም ሓጊዝና። ኣስሊ፣ መን ክትብልሉ? ኮፍ በሊ። ኣይብልኒ፣ ግደፍኒ። ነባይ ከም ዘይተፍቅሮ ዶ ነጊርክኒ ሓቀይ? ሕጂ ከ የፍቅሮ የለኪ? ተዘይተፍቅሮ ኮይንኪ ካብ ጥቕኡ ርሓቒ። የፍቅሮ እየ። እምቢ፣ ኣይርሕቕን። ስምዓኒ መልሲ። እዚ ገዛ እዚ ሰላም ክትህቦ ኣይትኽእላ? ሰላም ዲኻ ድበልካ? እወ ሰላም፣ ብፍላይ ንስኺ። ብሰንኪ መን እዩ ናይ ሎሚ ሓዳር ፋሕፋሕ ኢሉ ዘሎ? ብሰንክኻ፣ ብሰንክታ ድርባይ ሓፍትኻን። ስነ ስርዓት ግበሪ እቲ። ስነ ስርዓት ኣይትብለኒ ኢኻ ንስኻ። ሕጂ እውን ህይወተይን ህይወት ልዋም ሓፍተይን ትዘራርጉ ዘለኹም ንስኹም ኢኹም። ዋቱ ጓል። ሱቕ ኢልካ ስምዓያ። ባባ ኩሉ ሓላፍነት ሂብኩም፣ ንስኹም ግን ሽም ገዛና በሪዝኩም ከይኣኽለኩም ህይወትና ትዘራርጉ ኣለኹም። እወ፣ ወሓጦ። ብሰንኩም ስም ገዛና ተበሪዙ ከይኣክል፣ ዘዝተላለናዮም ኣወዳት ፈንፊኖምና ረሪሕቖምና ከድሎ። እዚ ኸ ሓቂ ኣይኮነን? ኣነ ንጆን ክፈላሊ ድሌት ነይርኒ ድዩ? ባባ ከይከሰሶ ባዕልኹም ከሲስኩም ኣታሊልኩምኒ። እ? እሞ ንሕና ስለ ዝበልናኪ ከተፈላሊኺ? ዋ ክትሓስቢ ትኽእሊ እንዲኺ። ደንቆሮ። ኣይተጋገኻን። ኣነ ደኣ ደንቆሮ ከማን ክውሕደኒ። ንስኻ ኢኻ ደንቆሮ። ኣሕዋትካ ተወጊነናልካ ክትርኢ ክትሕጎስ እዩ ነይርካ። ንሱ እሞ ይጽናሕ። እንታይ ጸገምክን? ንሕና ናብራ ጌርና ክትርእየና ኣይትደልን ኢኻ። ገባቲ ስለ ዝኾንካ ክትግብር ስለ ዝደለኻ። ሓቂ ኣላ። ንስኻን ዲያናን ኣዛብእ ኢኹም። ይኣኽለኪ። ራእዮ እዚ። እዚ እዩ ሰብኣይኪ። ምስ ካልእ ጓል ትሳኢሊ ንህለኪ። ምዃን ቅድሚ ሕጂ ምስ ክልተ ኣዋልድ ደቂሱ ረኺብኪ ወላ ሓንቲ ዘይብልኪ ሕጂ ከመይ ጌርኪ ክትኣምኒ? ደንቆሮ። ብሰንክኻ እዛ ቆልዓ ህይወታ ፋሕፋሕ ዝብል ዘሎ። ሕጂ ናይ ምጽዋር ዓቕለይ ዜሮ ትገብሪ ኣለኺ። ይኣኽለኪ። ኣይኣኽለንን እዩ። ይኣኽለኪ። ኣይኣኽለንን እዩ። ንስኻ ሓደ ድርባይ ደንቆሮ ነደናቑር ኢኻ። ጽቡቕ ሕጂ ሕልኩስ ሰብኣይ ከኣ ትመስል። ዝኣበስካዮ ተዘይሃልዩ፣ ዝኣበሱ ክረኽቦ ምስ ትሕግዘኒ እየ ዝገድፈካ። እንታይ ግበሪ ክትብልኒ ዘለኺ ንዓይ? ካባይ እንታይ ክትደሊ ዘለኺ? ሚልክያስ ወይ ናዚ ደዊልካ ትጽውዖም። ኣብዚ ክመጹልኪ ትጽበይ? ናበይ ደኣ ክመጹ? ሞባይል ሃብኒ። እንታይ ሃብኒ? ዝብሎ ንዓይ ይምልከት። ኣደውሎ። ሃሎ ሚልክያስ፣ ኣነ በርሄ። ደሓን እየ። ሰረቕቲ ጨውዮምኒ ኣለዉ። ናይ መኮነን ንብረትና ኣብ ሓደጋ ከይወድቕ ርድኣኒ። ቀልጢፍካ ምጸኒ። ኩሉ መደባት ናይ ጀትሩስ ኣድቨርታይዝመንት ከይረበሸኩም ክትከታተልዎ ምስ ትደልዩ፣ ብነጻ ኣብዚ ናትና ሓድሽ ኣፕሊኬሽን ጃዮ ኢንቲልኩም ካብ ፕለይ ስቶር ወይ ድማ ኣፕ ስቶር ኣውሪድኩም ክትከታተሉ ትኽእሉ። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። እዛ ክትርእይዋ ዝጸናሕኩም ናይ 13 ክፋል ቁርጽራጽ ናይ ተኸታታሊ ፊልም ቪድዮ ኢና ክንርኢ ጸኒሕና። ናብዚ ዘለናዮ፣ ካብ ዘለናዮ ሙድ ናብ ካልእ ሙድ ቅይር መታን ንኽንብል ሓደ ሰብ እየ ናብ መድረኽ ክጽውዕ ሕጂ። ካብቶም ኣዚና እንምክሓሎም ናይ መድረኽ ድምፃውያንና ሚናስ በላይ ናብ መድረኽ ድምቕ ዝበለ ጣቕዒት ጌርጎት። ዝሕው ኢሉ መዓንጣይ ልበይ ተመሊሐ፣ እንካብ ፍቕሪ ክሕሰብ ትቓንዛ ይኣክል ሰኪሐ። ዝሕው ኢሉ መዓንጣይ ልበይ ተመሊሐ፣ እንካብ ፍቕሪ ክሕሰም ትቓንዛ ይኣክል ሰኪሐ። ካብ የማን ናብ ጸጋም ናብ ሃዋሁ ጠሚተ ይነብር ኣለኹ ቀዚዘ ፈዚዘ። ሎሚ ሳንጃ ኣቢበ ኣስተውዒለ ኣሚተ ዘርሚ ዘርሞ ተሪፈ ብፍቕርኺ ተኻዒበ። ወፂዕክኒ ካብዚ ዝገድድ ኣሎ ብሰንክኺ ኣትዩኒ ሰሎሎ። ወፂዕክኒ ካብዚ ዝኸፍት ኣሎ ብሰንክኺ ኣትዩኒ ሰሎሎ። ሕጂ ስፈጊደዮ ወጊደዮ ብተሎ ኣነስ ጠንጢነዮ ነጺገዮ ነቲ ዘሎ ዝኾነስ ኮይኑ እዩ መግናሕቲ ኮይነንሎ። ታሪኻዊ ህይወት እዩ ሓዚነ ኣሕሊፈዮ። ምቁር ስምኺ እዩ ባዕለይ ገዚአዮ። ስቅያት ብብርጭቆ ከም ማይ ሰትየዮ። ማሲነ ተረሚሰ ይኣኽለኒ ጸሊአዮ። ወፂዕክኒ ካብዚ ዝገድድ ኣሎ። ብሰንክኺ ኣትዩኒ ሶሎሎ። ሕጅስ ፈጊደየ ወጊደዮ ብተሎ። ኣነስ ጠንዲነዮ ነጺገዮ ዘሎ። ዝኾነስ ኮይኑ እዩ ፍቕርኺ ኮይነንሎ። ኣየየየይ፣ ኣየየይ፣ ኣየየየይ፣ ላላላላ። ዝሓበጠ ሳምቡኦይ ተተኲሱ ነዲዱ፣ ስውነተይ ዛሕቲሉ ኣካለይ ተናዲዱ። ጠቐር ተኸዲኑ ገጸይ መሲለልኪ እባ ጸለሎ። ልበይ ምድረ በዳ ኮይኑ ፍቕሪ ዘይበቕሎ። ወፂዕክኒ ካብዚ ዝኸፍእ ኣሎ። ብሰንክኺ ኣትዩኒ ሶሎሎ። ሕጅስ ፈጊደየ ወጊደዮ ብተሎ። ኣነስ ጠንጢነዮ ረጊጸዮ ነቲ ዘሎ። ዝኾነስ ኮይኑ እዩ መግናሕቲ ኮይነንሎ። ኣየየየይ፣ ኣየየይ፣ ላይ፣ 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 ላ፣ ላ፣ ላይ፣ ላ። ኣይ፣ ላይ፣ ላይ፣ ላ፣ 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 ላ። ዝሕው ኢሉ መዓንጣይ ልበይ ተመሊሐ እንካብ ፍቕርኺ ሕሰም ትቓንዛ ይኣክል። ሰኪሐ ዋላ በሪሐ? ሰኪሐ። የቐኔልና ድምፃዊ ሚናስ በላይ። እስከ ብሽመይ ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ካብቶም ኣዚና ንምክዓሎም፣ ኣዚና ንፈትዎምን ዓበይቲ ስነ ጥበባውያን ሚናስ በላይ ሓደ እዩ እሞ፣ ኣብዚ ሳላ ንኣሽቱ እዮም ኢልካ ከይነዓቕካ ምምጻእካ ባይዘወይስ ኣነስ ኣኸይፍካኒ ኣለኻ። የቐኔልና ሚና ሓወይ። ናብ ዝቕጽል መደብና ኢና ክንከይድ ኣሎ። ናብ ዝቕጽል መደብና፣ እዚ ዝቕጽል መደብ ኣብ ካምፓላ፣ ነበርቲ ካምፓላ ኮይኖም ንዝበዛሕና ተቐማጦ ማለት እዩ፣ ኣብነታውያን ኢልና ንሓስቦም ሰባት፣ ኣዝዩ ኣብነታዊ ስራሕ ከኣ ዝሰርሑ ሰባት ኣፍልጦ ምሃብ ወይ የቐኔልና ምባል ይግብኦም ስለ ዝኾነ፣ ንዕኦም ናይ የቐኔልና መደብ ብዓቕምና ከኣ ናይ ንእሽተይ መተባብዒ ሽልማት ክንህቦም ካብ ዝብል ሓሳብ ዝተበገሰ እዩ ማለት እዩ። እዞም ሰባት እዚኦም ኣብ ማእኸልና ኣለዉ። ካብዞም ናይ ተዋሳእቲ ሽንፋ ተኸታታሊ ፊልም ድማ ካብ ኢዶም፣ ብኽብሪ ናቶምን ካብ ኢድ ተስፋ ኣለም ገራህቱ ወዲ ገራህቱ ድማ እቲ ሽልማት ክቕበልዎ እዮም። መጀመርያ ድመጽእ ተዋሳኣይ ኪኮን ናብ መድረኽ። ድምቕ ዝበለ ጣቕዒት። ተስፋ ኣለም ገራህቱ ወዲ ገራህቱ ድማ ብኽብሪ ናብ መድረኽ። ሓንቲ ትንበብ ጽሕፍቲ ኣንቢቡ ኪኮን ነቲ ዝሽለም ሰብ ክጽውዓልና ብኽብሪ ይሓትት። ሰላም፣ ከመይ ኣምሲኹም? ኣነ ሓደ እዛ ወረቐት ኮይተልየኒ ኣጸቢቐ ስለ ዝፈልጦ ብዘይ ወረቐት ክገልጾ እየ። ሓደ ካብቶም ኣዝዩ ብሉጽን ፍቱውን ተጻዋታይ ኩዕሶ እግሪ እዩ ነይሩ። ስካንዲኔቭያ ብምኽያድ ምስ ብጾቱ ንኤርትራ ዓቢ ክብረት ሂቡ እዩ። ቀጺሉ ድማ ኣብ ካምፓላ መጺኡ ደኺመ ከይበለ ካብ ዜሮ ተበጊሱ ንብዙሓት መንእሰያት እንዳኣከበን ግራስሩት ዝበሃል ናይ ህጻውንቲ መደብ እንዳዳለወን ቆልዑት ቋንቋኦም ከይርስዑ፣ ባህሎም ከይርስዑ ብምስራሕ ዓቢ ዕዉት ስራሕ ዝሰርሕ ዘሎን ብዙሕ ፕላን ፕሮግራምን ሒዙ ዘሎ ኣብነታዊ መንእሰይ እዩ። ከምኡ እውን ንዓና ከም መንእሰያት መጠን እውን ነንሕድና ክንፋቐር፣ ክንእከብ፣ ሃገርና ከይንርስዕ ነንሕድና ክንጠራነፍ እውን ክሳብ ሕጂ ዝእክበና ዘሎ መንእሰይ እዩ። ሳሙኤል ተስፋይ ኣጀንተ። የቐንየልና፣ የቐንየልና ስነ ጥበባዊ ኪኮን። የቐንየልና፣ የቐንየልና፣ የቐንየልና። የቐንየልና ሳሚ፣ ቴንክ ዩ። ካልኣይ ቡን ኣለና። ስነ ጥበባዊ ዳንኤል ገብረ ኪዳን ቅድም ናብ መድረኽ ብዛዕባኡ ዝንገር ጽሑፍ ኣንቢቡ ድማ ነቲ ሰብ ሽልማት ክዕድለልና እዩ። ድምቕ ዝበለ ጣቕዒት ንዳኒ። ከመይ ኣምሲኹም? መጀመርያ ንኹላትኩም ዕዱማት ዕድሜና ኣኽቢርኩም ብምምጻእኹም ከየመስገንኩኹም ክሓልፍ ኣይግባእን። ቀጺለ ናብታ ጉዳይ ክኣቱ። ኣብ ህይወቱ ብዙሕ ውረድ ደይብ ናይ ናብራ ገድልን እዩ ኣሕሊፉ። ኣላይ ስድራ ኮይኑ ንህይወት ይቃለሰሉ ብዝነበረ ግዜ ከቢድ ሕማም ገጢምዎ። ኢዱ ከይሃበ ግን ክሳብ ሕጂ ንዓለም ብሞራል ይቃለስ ኣሎ። እዚ መንእሰይ እዚ ንብዙሓት መንእሰያት ተስፋ ኮይኑ ተስፋ እውን ዝህብ ዘሎ መንእሰይ እዩ። መንእሰይ ዓወት ብርሃነ እዩ። ዓወት ብርሃነ ናብ መድረኽ። ድምቕ ዝበለ ጣቕዒት። ዓወት ብርሃነ ናብ መድረኽ። ኣብ ዝተፈላለየ ናይ ሶሻል ሚድያ ዝገብሮ ሞቲቬሽናል ቪድዮ ፍሉጥ ዝኾነ ዓወት ብርሃነ እዩ። የቐንየልና ዓወት። የቐንየልና፣ የቐንየልና። ድምቕ ዝበለ። ድምቕ ዝበለ ጣቕዒት ንዓወት ብርሃነ። ድምቕ ዝበለ ጣቕዒት። ዓወት ብርሃነ። ዓወት ብርሃነ። ካብቶም ኣዝዮም ሞራልካ ሓፍ ዘብሉ ዓበይቲ መንእሰያትና እዩ ዓወት ብርሃነ። ነዞም ሽልማት ዝዓደለልና ተስፋ ኣለም ገራህቱ ድማ ብኽብሪ ናብ ቦትኡ ምለሱለይ። የቐንየልና፣ የቐንየልና ወዲ ገራህቱ። ኣነስ ይቕሬታ ይተሓዙለይ፣ እዚ ከምዚ ዓይነት ክብሪ ዘለዎ መመረቕታ ተጓሳጣይ መሲለ ክመጽእ ኣይግባኣንን ነይሩ፣ ግን ሰዓት 6:30 እየ ረኺበያ እታ ዕድመ። ኣነ ኸኣ ዝኾነ መመረቕታ፣ ብፍላይ ኣርት፣ ናይ ኣርት መጽሓፍቲ ድዩ ፊልም ድዩ፣ ዋላ ካብ ዘለኹ ተተኻኢሉ ዋላ ካብ ጅንጃ ብእግረይ ክመጽእ ደስ ዝብለኒ። ምኽንያቱ እቲ ኣርት መሃሪ እዩ፣ እቲ ኣርት መድረኽ እዩ፣ ኣርት መግለጺ ህዝብና እዩ፣ ኣርት ዩኒቨርሲቲ እዩ። ሕጂ ንኣርት ብቐሊል ከይንርእዮ ኢለ እየ። ስለዚ ኣይትሓዙለይ፣ ምስዚ ዘሎ ክብሪ ዘይግባእ ኣከዳድና እዩ፣ ግን I'm sorry። የቐንየለይ። የቐንየልና ተስፋኣለም ገራህቱ፣ ወዲ ገራህቱ። ቀጺሉ ዝመጸና ድማ መምህር ሃብተኣብ ወልደመንቀርዮስ ናብ መድረኽ ክዕድሞ እየ። መምህር ሃብተኣብ ወልደመንቀርዮስ ናብ መድረኽ ክዕድሞ እየ ብኽብሪ። ስነ ጥበባዊ ሚካኤለ ናብ መድረኽ። ስነ ጥበባዊ ሚካኤለ። ሰላም፣ እንቋዕ ደሓን መጻኹም። ወዲ ኣቦይ ዳዊት ከዓ እንቋዕ ሓጎሰካ ምስ ፋሚሊኻ። ብምቕጻል ከምዛ ዝሃበኒ ኣብዚኣ ከንብበልኩም እየ። ኣብ መሬትካ እሞ ምስ ህዝብኻ እኳ ደኣ ንጋዶ። ኣብ ስደት ሰፊርካ ጥዕና ዘይብሎም ቆልዑ ሒዝካ ይትረፍ፣ ነዛ ንውልቅና እንነብራ ዘለና ህይወት ኩላትና ኣይንስሕታን ኢና። ነዚ ተጻዊራ ግን ክልተ ናይ ምስማዕ ጸገም ዘለዎምን ከምኡውን ሓደ ናይ ምስማዕን ናይ ምርኣይን ጸገም ዘለዎም ደቃ ሒዛ በይና ኮይና እዚ ኩሉ ሽግር ምስ ጸገማታ ተዕቢ ዘላ ሓንቲ ካብተን ኣብነታውያን ኤርትራዊት ኣደ ኣብ ካምፓላ እያ። ኣብነታዊት ኣደ ሰናይት ዓንደማርያም። ሰናይት ዓንደማርያም፣ የቐንየልና፣ የቐንየልና ሰናይት ዓንደማርያም። የቐንየልና፣ የቐንየልና። ሶልያና ዳዊት ናብ መድረኽ። ሶልያና ዳዊት፣ ብኽብሪ ተቐበሉለይ ሶልያና ዳዊት፣ ድምቕ ዝበለ ጣቕዒት ጌርኩም። ኣብ ከተማ ካምፓላ ተወሊዳ ዓብያ፣ ኣብ ግዜ ንእስነታ ናብ ዓዲ እንግሊዝ ከይዳ። ወላዲኣ ኣቶ ተኽለ ኣዝዮም ፍቱውን ጻዕራምን ኣቦ እዮም ነይሮም። ካብቶም ቀዳሞት ኣብ ከተማ ካምፓላ ኤርትራውያን ኮሚኒቲ ዝመስረቱ ጻዕራም ኣቦ። ንሳ እውን ኣሰር ኣቦኣ ብምሓዝ ኣብ ዓዲ እንግሊዝ ብዙሓት መንእሰያት ብባህሎም ክኹስኮሱ ሓጊዛ። ብዘይ ዝኾነ ክፍሊት ንሽጉራት ኣዴታት መንእሰያት ኣብ ምሕጋዝ ነጢፋ። ከምኡውን ኣብ ኣመጋግባን ጽባቐን ቀረባት መግቢ ሃገርና ዝገልጻ መጽሓፍቲ ኣዳልያ ዘርጊሓ። ህጻናት ተረርቲ ኮይኖም ክዓብዩ ናይ ቪታሚንን ትሬሽንን መድሃኒት ኣዳልያ ናብ ዕዳጋ ብምቕራብ ትርከብ። ዕውትቲ ኣደ ሰናይት ተኽለ ናብ መድረኽ። ሰናይት ተኽለ። የቐንየልና ሰናይት ተኽለ፣ የቐንየልና። የቐንየልና ስነ ጥበባዊት ሄለና መምህር፣ የቐንየልና። ቀጺላ ሓንቲ ሽልማት ዝዕድለልና ድማ ቢንያም ካሳ ቅድም ናብ መድረኽ ክዕድሞ። ቢንያም ናብ መድረኽ ክዕድሞ። ነዚ ሕጂ ዝመጸና ኣብነታዊ ሰብ ቴዲ፣ ተዋሳኣይ ቴዲ ናብ መድረኽ። ከመይ ኣምሲኹም? ተዋሳእትን ደረስትን ኣካየድቲ ስራሕ ጃዮ ኸኣ እንኳዕ ሓጎሰና፣ እንኳዕ ሓጎሰኩም። ብምቕጻል፣ ኣብዛ ንነብረላ ዘለና ሃገረ ዩጋንዳ ቀሊል ዝበሃል ዓመታት ኣይተቐመጠን። ብስርሑ ይኹን ብጠባዩ ብዙሕ ፈላጢ ኣለዎ። ኣብ ስርሑ ተኣማኒ፣ ግዚኡ ኣኽባሪ፣ ንስራሕ ጎያዪ እዩ። ዝሃብካዮ ዕዮ ብቕንዕናን ተኣማንነትን ይፍጽም። ኣብ ስራሕ ፊልም ሽንፋዕ እውን ብናይ መጓዓዝያ ኣገልግሎት ዘበርከቶ ዕዮ ካብቲ ብቓላት ንላዕሊ ክግለጽ ዝኽእል ኣበርክትኡ ልዕሊ ኩሎም ኣመስጊንካ ዘይትጸግቦ እጃሙ ዘበርከተ እዩ። በዚ ኣጋጣሚ ኣብ ስርሑ ኣበርቲዑ ክሰርሕ ብዝገበሮ ኣበርክቶ ናይ ምስጋና ሽልማት ዝወስድ ሚካኤል ዮሃንስ ወዲ ጀርመን ናብ መድረኽ ይዕደም። ወዲ ጀርመን። የቐንየልና ማይክ ወዲ ጀርመን። የቐንየልና፣ የቐንየልና፣ የቐንየልና። ሓንቲ ናይ መወዳእታ፣ ሓንቲ ናይ መወዳእታ ሽልማት ዝህበልና ድማ ንሓደ ተዋሳኣይ ወይ ተዋሳኢት እዩ። እሱ ድማ ሓደ ዳይሬክተር እዩ። መብራህቱ ግርማይ፣ ዳይሬክተር መብራህቱ ግርማይ ናብ መድረኽ፣ ናብ መድረኽ። እታ ትወሃብ ሽልማት ኣብ ኢደይ ኣላ፣ ንዓ ኣንቢቡ ክሽልመልና እዩ። ከመይ ኣምሲና? ብኩሎም ስራሕቲ ፊልም ኣብ ካምፓላ ፍትውቲ እያ። ኣብ ግዜ ምኽባር ኮነ ኣብ ስራሓ ኣዝያ ግድስቲ እያ። ብቕዓትን ስነ ስርዓትን እውን ምልእቲ። ኣብ ፊልም ሽንፋዕ ከምኡ እውን ናይ ስራሕ ተመኩሮኣን ብናይ ዲስፕሊን ስራሓን ተራእዩ ናይ ክብሪ ሽልማት ክትወስድ ብቕዕቲ ኮይና። ከም the Oscar goes to ገለ እዩ። የቐንየልና ሶላ ዳዊት። የቐንየልና። የቐንየልና። ሕራይ ክቡራት ዕዱማትና፣ ሕጂ እውን ዕድሜና ኣኽቢርኩም ናብዚ ብምምጻእኩም ደጊምና ደጋጊምና ኢና ነመስግን። እዚ ሎማዓንቲ ኣራኺብና ዘሎ መመረቕታ ፊልም፣ ተኸታታሊት ፊልም ሽንፋዕ እዩ። እዞም ስነ ጥበባውያን ካብ ሕጂ እታ ቀዳመይቲ ሃቢብካ ሃቢብካ ተጋጥመካ ነገር እንታይ እያ? ኢንተርቪው እያ፣ ምሽ? ኢንተርቪው። የጋጥመኩም ዶ ኢንተርቪው? ብዛዕባኻስ ወላ ሓንቲ ኣፍልጦ ዘይብሉ እቲ ጋዜጠኛ ሽዑ ኢንተርቪው ክገብረልካ ኢሉ ኸዓ መጽእ። ወላ ሓንቲ ግን ኣይፈልጠካን እዩ። ሕጂ ንዓይ ከምኡ ኣጋጢሙኒ ይፈልጥ እዩ። ኢንተርቪው ክገብረለይ ኢሉ መጺኡ ሓደ ጋዜጠኛ፣ ወላ ሓንቲ ኣፍልጦ የብሉን ግን ብዛዕባይ። ሕራይ፣ ስነ ጥበባ ኮሜድያን መርሃዊ ወልዱ፣ እታ ማግኔት ትብል ኮሜድያዊ ስራሕካ ከመይ ከመይ እዩ ኣሰራርሓኣ ነይሩ ይብለኒ። ዋእ፣ እታ ማግኔት ኣይናተይን እያ፣ ዳዊት እዮብ ዝበሃል እዩ ሰሪሕዋ እብሎ ኸዓ ኣነ። ኦ፣ ማግኔት ክብል ድየ? ይቕሬታ። ትኪ ትብል ኮሜዲኻ ዝሰራሕካያ ክብል እየ። እዛ ትኪ እውን ኣይናተይን እያ፣ ናይ ሄኖክ ተኽለ ዋሪ እያ እብሎ ኸዓ መሊሰ። ኖ፣ ሶሪ፣ ይቕሬታ፣ ይቕሬታ፣ ደጋጊምና እናሓተትና ኢና። እዛ ዕዋላ ካምፓላ ትብል እየ፣ ይቕሬታ፣ ይቕሬታ ይብል ከኣ መሊሱ። ዋ፣ እዚኣ እውን ናይ ባጡ እያ ምስ በልክዎ፣ እስከ ካት፣ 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 ኣጥፋያ ካሜራ ይብል። ኣታ ወዲ፣ እምበር ዶ ዝሰራሕካዮ ኮሜዲ ኣለካ እዩ? ሰራሕካ ዲኻ ኮሜዲ ወላ እንታይ ኢኻ? ሲልና ኢና መጺና ኣብዚ። ገለ እዩ ድብለካ። ደሓን ንንጠራ፣ ንንጠራ ተባሂልካ ከኣ ትሰግር። ምስ ነጠርካ ኸ? እንታይ እዩ ደጋጥመካ? እዛ ን10 ክፋል ተኸታታሊት ድራማኹም ህጹጽ ማህጸን ትብል ፊልምኹም ከመይ ከመይ እዩ ነይሩ ኣሰራርሓ እብለካ። ዋ፣ እስኻ ከኣ ብጊዴኻ ኣቋርጽ እሞ ሓንሳብ ካሜራ። ህጹጽ ማህጸን ኣይኮነትን ኣርእስታ፣ ቀስተ ደመና እያ ትብል፣ ረሲዕካያ ዲኻ ትብሎ። ኣይ ኖ ኖ፣ ፊልም ናይ ኤርትራ ደይ ከምኡታት እዩ ርእስቱ፣ ህጹጽ ማሕጸን ህጹጽ ኪለይ ከምኡታት እዩ ደይ ኣርእስቲ ኢለ። ወላ ሓንቲ ደይፈልጥ ጋዜጠኛ ብዛዕባኻ፣ ወላ ኩሉ ሰብ ድፈልጦ ታሪኽካ ምሻሉ፣ ታሪኽካ ኩሉ ሰብ ድፈልጦስ እሱ ደይፈልጦ ምሳኻ ግረም። ሽዑ እንዳተገረመስ ምምላስ ኸልኣካ። ሕራይ፣ ናይ ደርፊ ኣተኣታትዋኻ ናብ ስነ ጥበብ፣ ናብ ደርፊ ዓለም ክትኣቱ ከለኻ ከመይ እዩ ነይሩ ብለካስ፣ ደርፊ ኣጋጣሚ ብሽንግርዋ እየ ኣትየዮ። እንታይ ትዛረብ ኣለኻ? ሽንግርዋ ትዛረብ ኣለኻ? ሕራይ፣ እሞ ከመይ ኬድካ፣ ከመይ ኬድካ ብለካ። ዋ፣ እንታይ ሒዙ መፂና ባይ ጥራይ ኢኻ። ኣብቲ ሽንግርዋ ኸዓ ቀዳማይ ተዓዊተ። እንታይ ትዛረብ ኣለኻ? ቀዳማይ ኢኻ ተዓዊትካ? ቀዳማይ ኢኻ ተዓዊትካ? ኣብ ዩቲዩብ ኣሎ እዚ ውድድር ገለ ብለካ ምሳኻ። ዘይፈልጥዎ ብዛዕባኻ ማለት እዩ። ብዛዕባኻ ብዙሕ እዩ ዘጋጥመካ ከምኡ። ሓንቲ ለበዋ ኣላትኒ ነዞም ስነ ጥበባውያን ማለት እዩ። ስነ ጥበባዊ ኩሉ ግዜ ኣብ ዓይኒ ህዝቢ ኣሎ። ኣብ ዓይኒ ህዝቢ እዩ ዘሎ። ሕጂ ኩሉ ግዜ ነፍሲ ወከፍ ምንቅስቃሳትካ ህዝቢ ይከታተሎ እዩ፣ ይርእዮ እዩ። ሕጂ እስኻ ናይ ጽቡቕ ኣብነት ሞዴል ክትከውን ኣለካ ወይ ኣርኣያ ክትከውን ኣለካ። ንኣብነት ብፍላይ ካብዚ ሶሻል ሚድያ ማለት እዩ። ንኣብነት ኣብ ኢንስታግራም ኣብኡ ትዝርግሖ ስእሊ፣ ኣብኡ ትጽሕፎ ጽሑፍ ወሳኒ እዩ፣ ወሳኒ እዩ። ናይ ጽቡቕ ኣብነት ሲ ኣርኣያ ክገብረካ ኣለዎ። ንኣብነት ነጸላ ተኸዲንካ ሰንበት ኮይኑ ንበሎ እሞ፣ ነጸላ ተኸዲንካ ብሩኽ ሰንበት የሕዋት ኢልካ ፖስት ካብ ትብል ስነ ጥበባዊ ኮንካ ገለ ስኢልካ ምሻለካ ኣነቓቓሒ ንሰንበት ዝገልጽ፣ ሰሙን ሙሉእ ደኺምና ኢና እሞ ሰንበት ዕረፍቲ ይግብኣና እዩ ገለ ዝብል ከምኡታት ትጽሕፍ። ኣነቓቓሒ ደሓን ባዕልኹም ሓሰብዎ ከምኡታት። ወላ እዚ ምስቲ ስእሊ ኸዓ፣ ምስቲ ስእሊ ዝኸይድ ጽሑፍ ክትጽሕፍ ኣለካ ይብል ኣነ። ንኣብነት ኣብ ስዊሚንግ ፑል ክትሕምብስ ኢልክ ኸድክ ንበል። ሕጂ ናይ ስዊሚንግ ፑል ክዳን፣ ናይ መሐንበሲ ክዳን ጌርክ ኸዓ ፖስት ክትብል ደሊኻ። ሕጂ ምስኡ፣ ምስቲ ስእሊ ትሰኣሎ፣ ምስኡ ዝኸይድ ክኸውን ኣለዎ። ኣትሊስት ወይ ከመይ ይመስለካ? ስፖርት ናጽነት ናይ ኣእምሮ እዩ ዝህበካ ገለ ኢልካ ምሽ ትጥቅዖ፣ ሽዑ እቲ ሰብ ብዛዕባ ተኸዲንካያ ዘለኻ ደይኮነ ድሓስብ፣ ብዛዕባ ስፖርት እዩ ድሓስብ። ብዛዕባ ስፖርት ከም ድሓስብ ትገብሮ፣ እቲ ክዳንካስ ከም ዘይጥምቶ ትገብሮ። እምበር እንታይ የጋጥመኒ ኣነ፣ ዓባይ ኣርቲስት ኢና እናበልናያ ሲ፣ ከምኡ ዓይነት ኣከዳድና ተኸዲናስ፣ ናይ መሐንበሲ ክዳን ተኸዲና እንታይ እዩ ድብል ትጥቅዕ? እግዚኣብሔር ዝገበራ መዓልቲ እዚኣ እሞ ደስ ይበለና። ኣይከይድን እዩ ማለት እየ፣ ምስቲ ስእሊ ተሳኢልካ ኣለኻ። እግዚኣብሔር ዝገበራ መዓልቲ እዚኣ እሞ ደስ ይበለና። ጽቡቕ እኳ እቲ ዘረባ፣ ግን ምስቲ ስእሊ ፊት ኣይገብርኒ። ሕድርኹም ከዓ እቲ ዝጸሓፍ ጽሑፍ ብተኻእለ መጠን ሕድርኹም ብትግርኛ ንግበሮ። ብትግርኛ ንግበሮ። ብእንግሊሽ ኣይንግበሮ። ወላ ንፉዕ እንግሊሽ ክትከውን ትኽእል እኳ ኢኻ፣ ግን ማእሙና ስፐሊን ስለ ትጋገ መዓት ሽግር እዩ ድመጽእ። መዓት ሽግር እዩ። ሕጂ ነቶም ኣሽሓት ከፊሎም እንግሊሽ ድመሃሩ ዘለዉ ጌጋ ስፐሊን ትምህሮም ኣለኻ። ኣትሊስት ብኸምኡ ንኺዶ ደሓን፣ እቲ ካልእ ካልእ ገዲፍና ማለት እዩ። የጋጥመኩም ዶ ከምዚ ምስ ካልኣዩ ተሳኢሉ ፖስት ብላ ምስ ዝፈትዎ ዓርከይ ግደይ ገታር ገለ ኢሉ ብእንግሊሽ እዩ ዝጽሕፎ። እንታይ እዩ ሓሲብዋ? ምስ ዝፈትዎ ዓርከይ ጊደውን ጊታር። ትንበብ ከላ ግን ምስ ዝፈትዎ ዓርከይ ግደይ ገታር። እቲ እሱ ሓሲብዋ ዘሎ ግን ምስ ዝፈትዎ ዓርከይ ጊደውን ጊታር። ኣብዚ ኣሎ ምስለና ይቕሬታ። ትኸም ዝበለ ንጠንቀቐሉ ንምባል እየ ማለት እየ። ንጠንቀቐሉ ንምባል እየ። ሕራይ ድሙቕ ዝበለ ጣቕዒት። ናብቲ ዝቕጽል መደብና ክንከይድ ኢና። ምዕዳል ሰርቲፊኬት እዩ ተሪፉ ዘሎ። ንኹሉ ሰርቲፊኬት ምስ ዘለና ግዜ ክንዕድሎ እኳ ተዘይከኣልና፣ ብሽም ኩሎም ሰራሕቲ ፊልም ሽንፋ ግን ኣካየዲ ናይታ ስራሕ ፊልም ፊሊሞን ዳዊት ናብ መድረኽ ንኹሎም ወኪሉ ሰርቲፊኬት ክቕበለልና እዩ ናብ መድረኽ። ናይ ፊልም ሽንፋ ሰርቲፊኬት እዩ። ንኩሎም ወኪሉ ድማ ፊሊሞን ዳዊት ይቕበለልና ኣሎ። የቐንየልና ፊሊሞን ዳዊት። ኦኬ፣ ጸኒሑ ዝመጸና ዜና ይብሉ ጋዜጠኛታት፣ ጸኒሑ ዝመጸና ሓበሬታ ነቶም ነዛ ስራሕ እዚኣ ንክትስራሕ ኣበርክቶኦም ዝገበሩልና ትካላት ናይ ምስጋና ሰርቲፊኬት ክንህብ ስለ ዝኾንና፣ ሮቤል ነጋሽ ባዕሉ ከም የቐንየልና ሮቤል። ሕራይ፣ ነቶም ነዛ ፊልም ንክትስራሕ ኣበርክቶ ዝገበሩ ሰብ ትካል ማለት እዩ። በብሓደ ክንዕድሎም ክሳይ ኣይከውንኒ። ንኽብሪ ኣብ ተትካልኩም መጺና ክንበኩም ኢና። ተን ኣሽማት ክንከንብበን። ሳሚ ሱፐርማርኬት፣ ማርኮ ሳሎን፣ ፌበን ማርኮ፣ ቶሪኖ ካፌ፣ ሓበሻ ሬስቶራንት፣ ዶልቼ ቪታ ባርን ሬስቶራንትን፣ ቢዘን ባርን ሬስቶራንትን፣ ኪንግዶም ባርን ሬስቶራንትን፣ ጂጂ ሆቴል፣ ጆዲ ሆቴል፣ ካዛብላንካ ሬስቶራንት፣ ጆሊ ኮርት ባርን ሬስቶራንትን፣ ሃይፋይ ባርን ሬስቶራንትን፣ ሃሽታግ ባርን ሬስቶራንትን፣ ፒስላንድ ሆቴልን ሬስቶራንትን፣ ማሽ ኣፕ ባርን ሬስቶራንትን፣ ሆሊ ክሪፕ ሬስቶራንት፣ መሬንዳ ሆቴልን ሬስቶራንትን፣ ሚሊ ሎንደን ባርን ሬስቶራንትን፣ ሳሚ ፋስት ፉድ፣ ካምፓላ ፎሬስት ክላሲክ ሬስቶራንት፣ ዮሳን ባርን ሬስቶራንትን፣ ዳህላክ ሆቴል፣ ሊ ካፌ፣ ፓራዲዞ ሬስቶራንት፣ ጁዲ ሆቴል፣ ሬድሲ ሆቴል፣ ኣፍሮ ፓርክ፣ ኦስካር ባርን ሬስቶራንትን። ኣብ ካምፓላ ሙሉእ ሰሪሓ እዛ ፊልም። የቐንየልና፣ እዚኦም እዮም ነይሮም። የቐንየልና፣ የቐንየልና ሮቤል ነጋሽ። ዕድሜና ኣኽቢርኩም ግዜኹም ወፊኹም ኣብዚ ብምምጻእኩም ከምዚ ዓይነት ፕሮግራም ንብድሕሪ ሕጂ እውን ክተባባዕን ክቕጽልን እናተላበና፣ ንስኹም እውን ኣብ ሰዓትኩም ከምዚ ናይ ሎሚ 5 ተቖጺርኩም 8 እናመጻኹም ክትቅጽልዎ ለበዋ እዩ። ብሽም ኣዳለውትን ሰራሕትን እዛ ፊልም ሽንፋእ ድማ ክብርን ምስጋናን ንዓኹም ይኹን እሞ የቐንየለይ፣ የቐንየለይ፣ የቐንየልና። መደብና ኣብዚ ዓጺና ኣለና። ምሳኹም ደምሰኹም መርሃዊ ወልዴ። የቐንየለይ። ተሳኒና። መመረቕታ ብጣዕሚ ጽቡቕ ነይሩ። ብፍላይ ከኣ ኣብ ስደት ወላ ኣብ ዓድና ብዙሕ ናይ መመረቕታ ፊልምታት ኣይንርእን ኢና። ኣብ ስደት ኮንካ ከምዚ ዓይነት መመረቕታ ጽቡቕ ክትርኢ ብጣዕሚ ኣዝዩ ጽቡቕ እዩ። መጀመርያ ከምዚ ዓይነት መመረቕታ ኣብ ካምፓላ ንመጀመርያ ግዜ እዩ ዝግበር ዘሎ። ጃዮ ቱርስ ከኣኒ ኣብ ብዙሕ ነገራትኩም ሓድሽ ሓድሽ ነገራት ትገብሩ ኢኹም። ምትዕጽጻፍ ኣሎ፣ ፈጠራ ከኣ ኣለኩም። ሕጂ ኣነ ከመስግነኩም ይፈቱ ከምዚ ምግባርኩም። ኣነ ከምዚ ተጸበኹን ክመጽእ ከለኹ ከምዚ ዓይነት ኣቀባብላ ጌርካ ብዙሓት ኣዝዮም ኣገደስቲ ሰባት ኣብነታውያን ዝኾኑ ሰባት ሸሊምና ኢና ሎማዓንቲ። እዚ ሕጂ ከምዚ ሓሳብ እዚ ጽቡቕ ሓሳብ እዩ። ከምዚ ክትሓስቡ ገለ መለስ ክቕጸል ዘለዎ እዩ፣ ጠጠው ክብል ዘይብሉ እዩ። ምኽንያቱ እቲ ኣበርክቶ ዝገብር ዘሎ ኣብ ስነ ጥበብ ይኹን ኣብ ዝተፈላለየ ዓይነት ሞያታት ኣበርክቶ ዝገብር ዘለዎ ሰብ ኣብ ከምዚታት ኣጋጣሚታት ክሽለም ኣለዎ። ሎማዓንቲ ብጣዕሚ ተሓጒሰ ኣለኹ። ኣብዚ መመረቕታ ናይዚኣ ፊልም ሽንፋእ ትብል ብያዕቆብ ዳዊት ተደርሰት ምስታፈይ ከኣ ንዓይ ደስ ኢሉኒ ኣሎ ማለት እዩ። ብልምዲ ፊልምታት ንሰርሕ ኢና፣ ዳርጋ 3 4 ዓመታት ኣብዚ ዓዲ ተሰሪሑ ኣሎ። ኣይነመርቕን ኢና፣ ሰሪሕካ ናብቲ ዩቲዩብ ትጽዕኖ ገለገለ እዩ። ስለዚ መጀመርታ ግዜ እዩ ኣብ ዩጋንዳ ከምዚ ዓይነት መደብ ዝካየድ ዘሎ፣ ፊልም ናይ መመረቕታ ማለት እዩ። እንታይ ይረኣየካ ወይ እውን እንታይ እውን ክረኣየኒ ክኢሉ ገለ ድሕሪ እዚ ሎማዓንቲ ዘጋጠመ ወይ ናይ መመረቕታ መዓልቲ? ፊልምኻ ባዕልኻ ኢኻ ተኽብሮ ወይ ከዓ ብሓፈሻ ሞያኻ፣ ሞያ ስለ ዝኾነ ንሱ ስራሕኻ ባዕልኻ ኢኻ ተኽብሮ ገለ። እቲ ስራሕ ፊልም ንስርሑ በዓል ምስ ኣኽብሮ እቲ ተዓዛቢ ወይ ከዓ ኦዲየንስ ከዓ ነቲ ስራሕ ከም ዘኽብሮ ርዱእ ነገር እዩ ማለት እዩ። ዕምባባ ፍቕርና ሓሪሩ ዝብር ኣኺሉ። እዚ ናይ ሎማዓንቲ ዝነበረ መደብ ኣነ ካብ ዓቐን ንላዕሊ እዩ ተሓጒሰሉ። ደስ ኢሉኒ ከዓ ገለ እቲ ኩሉ እቲ ፅምብል ዝነበረ ማለት እዩ። ነዚ መደብ ከተዳልዉ ዝደኸምኩም ኣባላት ጃዮ ከየመስገንኩኹም ክሓልፍ ኣይደልን እየ መጀመርያ። ብድሕሪኡ ቀፂለ ከዓ እዚ መመረቕታታት ናይ ፊልም ገለ ዝግበር ብፍላይ ከዓ ናይ ከምዚ ንውሕ ዝበለ ስራሕ ምስ ዝኸውን ገለ ነዊሕ ፃዕርን ድኻምን ስለ ዝሓትት ኣብ ከምዚ ደረጃ በፂሑ ክትሪኦ ንባዕሉስ ሓደ ደሕጉስ ነገር እዩ ገለ። ንዓና ነቶም ኣባላታት ስራሕ ዝሳተፍና ይኹን ዋላ ነቲ ካልእ ሰብ እውን ብደገ ኮይኑ ዝዕዘብ ከዓ ክብሪ ናይቲ ስራሕ እዩ ደርኢ ገለ። ዝኾነ ስራሕ ሲ ተምሃራይ እውን ትምህርቲ ወዲኡስ ይምረቕ እዩ መረቕታ። ንሕና ከዓ ስራሕና ወዲእናስ ኣብ መረቕታ ናቱ መመረቕታ ክንርኢ ምኽኣልና ዝተሰማዓኒ ሓጎሰይ ወሰን የብሉን ገለ። ክቕፅል ከዓ የተባብዕ ንኻልእ ንኩሉ እዚ ማለት እዩ። ቅድሚ ሕጂ እውን ብዙሕ ስራሓት ሰሪሕና ኢና ገለ፣ ከምዚ ዓይነት መደባት ግን ይግበር ኣይነበረን። ንኩላትና ሞራልን ተስፋን ኮይኑ ስለ ዝስማዓኒ ክቕፅል ኣለዎ በሃላይ። ብጣዕሚ ኣብ ዕቤት ደኣ እሞ ከምቲ ክብለካ ዝፀናሕኩ ኣብ ተዋሳእቲ እንድሕር ተስፋ ረኺቦም ሳፖርት ኮይኖም ሲ ዋላ እቲ ካልእ ዝመፅእ ፊልምታት ብተስፋ ክሰርሕዎ እዮም ማለት እዩ። ዋላ ንኩሎም ተዋሳእቲ ጥራይ ዘይኮኑ ደረስቲ፣ ፀሓፍቲ፣ ኣለይቲ ንኩሎም ማለት እዩ። ዝኾነ ፊልም እንዳመረቑ ከምዚ ናይ ሕጂ ዝፀንሐ ክኸዱ ከዓኒ ተስፋ ይገብር። ንፊልም ክሪው ሽንፋ ከዓ እንኳዕ ናብዚ ኣብቅዓና፣ ንኩላትና እንኳዕ ሓጎሰና ክብሎም እንደሊ። Thank you። ዕምባባ ፍቕርና ሓሪሩ ከይስበር ኣኺሉ። ኣብ ከምዚ ዓይነት ኣጋጣሚ ወይ ኣብ መመረቕታ ፊልም መራሒ መደብ ኮንካ ወይ ኣላይ መደብ ኮንካ ክትውዕል ገለ ዓብዪ ክብሪ እዩ። እቶም ብሓፈሻ ንኩላቶም ናይ ጃዮ ኢንተርቴይንመንት፣ ንጃዮ ፕሮዳክሽን ብፍሎም ከመስግኖም ይደሊ። ከምዚ ዓይነት መደብ መራሒ መደብ ኮንካ ክትውዕል ገለስ ዓቢ ክብሪ እዩ። ክብሪ ሃብኩም ክብል ይደሊ ማለት እዩ። መጀመርያ ማለት እዩ። እዚ ክተባባዕ ኣለዎ እየ ይብል ኣነ። ቀጻሊ ሲ ክተባባዕ ኣለዎ። ምክንያቱ እቲ ኤቲክስ ወይ እቲ ስነ ምግባር ናይ ሓደ ፊልም ይስራሕ፣ ኣብ ፕሮዳክሽን ይቕኒ፣ ከምዚ ምሻሎ እቶም ሰለስተ ንብሎም ምሻሎ ኣፍተር እዚ ቢፎር ፕሮዳክሽን ኣሎ፣ ኣብ ፕሮዳክሽን ኣሎ፣ ሽዑ ፖስት ፕሮዳክሽን ማለት እዩ። ሕጂ እቲ ኣገባብ ናይ ፖስት ፕሮዳክሽን ብከምዚ መንገዲ እንተ ደኣ ቀሪቡ እዩ እቲ ግርማ ዘለዎ ነቲ ፊልም ኢለ ይሓስብ ኣነ። ይሓስብ ከዓ ጥራይ ዘይኮንኩስ ዓለም ለኻዊ ሓቂ ገለ እዩ ምሻሎ። ሕጂ ናህና ፊልም እዚ ጥራይ ኣይኮነን ዝግብኦ፣ ልዕሊ እዚ እዩ ድከመሉ። እዚ ጃዮ ትሩዝ ገይርዎ ዘሎ ብዓቕሚ እዩ ገይርዎ ዘሎ እምበር ልዕሊ እዚ ክግበር ዘሎ። ግን እቲ ስነ ምግባር ናይ ሓደ ሞያ ወይ ናይ ሓደ ፊልም እዚ ዓቢ ኣብነት ኮይኑ እዩ ይስማዓኒ ማለት እዩ። ዓቢ ኣብነት እዩ። ክተባባዕ ኣለዎ። ኩሎም ሰራሕቲ ፊልም ከዓ ክስዕብዎ ኣለዎም ማለት እዩ። ንዕኡ ዝዝክር ከዓኒ ልክዕ ኣብ ስነ ጥበብ ዘሎ ሰብ እዩ። ኣብ ተራ ሶሻል ላይፍ ዝነብር ሰብ ከምዚ ዓይነት ነገራት ስለ ዘይዝክር፣ እቲ ንስኻትኩም ኢኹም ክትዝክርዎ ዝግባኣኩም፣ ናይ ብሓቂ ኸዓ ዘኪርኩሞ ኸዓ ውዒልኩሞ ማለት እዩ። ዕምባባ ፍቕርና ሓሪሩ ከይስበር ኣኺሉ ናድዩ ተፈላሊና ክንነብር። ተሳኒና። ሎማዓንቲ ኣዝዩ ኣዝዩ ደስ ዝብል ኣጋጣሚ ነይሩ። እዚ ጃዮ ዝወደብዎ፣ ስፔሻሊ ከም ቲም ኮይኖም ነዚ ስራሕ እዚ፣ ነዚ ንእሽተይ ስራሕ ከማን ኣይኮነን፣ ኣዝዩ ዓቢ ስራሕ እዩ። ኣብዚ ዝሓለፈ ሓፂር ግዜያት ወዲኦም እሞ ክንድዚ ብዝሒ ተዋሰእቲ ሒዞም ስራሕ እዚ ተፃፊፉ፣ ናብ ከምዚ ናብ መመረቕታ በፂሑ ክውን ክኸውን ምኽኣሉ ነቶም ኣብ ስራሕ ዘለና ስነ ጥበባውያንን ነቶም ብሕጂ ክሰርሑ ዝሓስቡን ከዓ ኣዝዩ ሞራላዊ ድጋፍን ምትብባዕን እሞ በዚ ኣጋጣሚ እዚ ንኩሎም ኣባላት ጃያን ንኩሎም መሳርሕቶምን ነቶም ነቲ ስራሕ ክውን ንክኸውን ዝገበሩ ውልቀ ሰባትን ከመስግን እደሊ። ሎማዓንቲ በቃ ኣዚና ተሓጒስና ውዒልና። ብሓቂ ክብሪ ዝህብ መደብ እዩ ነይሩ። ክብሪ ዝሃበና ክብሪ ይኹኖም። እቲ ንስነ ጥበባውያን ዝሃብኩሞ ክብሪ፣ ዋላ ንሕና ኣብቲ ስራሕ ኣይንሳተፍ፣ እቲ ንኻልኦት ዝሃብኩሞ ክብሪ ንዓና እውን ከም ዝሃብኩምና እዩ እሞ ንሕና ከዓ ክብሪ ክንመልሰልኩም ንደሊ ማለት እዩ። ልዕሊ ኩሉ ከዓ ኣዝዩ ዘሐጎሰኒ ነገር እንታይ ነይሩ? ካብቲ ትፅቢትና ወፃኢ ማለት እዩ። እቲ ኣብ ኡጋንዳ ብዙሕ ኣበርክቶ ንዝገበሩ ውልቀ ሰባት እቲ ንዕኦም ዝተዋሃበ ክብሪ ናይ ብሓቂ ንብዙሕ ሰብ ዳርጋ ከም ብዖደሊ ማለት እዩ። ኣነ ንባዕለይ ብዙሓት ሰባት ኣይፈልጦምን እየ ነይረ፣ ግን ብዛዕባ ገለ ውዕለቶም ኣብ ኡጋንዳ ዝሓለፍዎ ድኻም፣ ኣብቲ ሕብረተሰብ ዘፍርዎ ዘለዉ ወፍሪ፣ ዝገብርዎ ዘለዉ ሓገዝ ምስ ረኣኹ፣ ብዙሓት ሰባት ኣዝዩ ብዙሕ ምንቕቓሕ ፈጢርለይ፣ ብዙሕ ፍቕሪ ስምዐኒ። በዚ ኣጋጣሚ እዚ ኣዝየ ከም ዝተሓጎስኩ ክገልጽ እደሊ ማለት እዩ። ሓሪሩ ዝብር ኣኺሉ ናድዩ ተፈላሊና ክንነብር። እዚኣ ናይ ሎማዓንቲ ዝተገብረት መደብ ከኣ እሳ እያ እታ ዝዓበየ ቁም ነገራ። ስራሕናስ ከነኽብሮ ኣለና ባዕልና ማለት እዩ። ሕጂ ንመጀመርታ ግዜ ኣብ ዩጋንዳ፣ ምናልባት ኣብ ኤርትራ እውን መመረቕታ ገለ ቁሩብ ይግበር፣ ግን ብከም ደረጃ ኣይኮነን። ተዋሳእቲ ካብ ሊሞዚን ይወርዱ፣ ኣብ ከምዚ ዓይነት ሬድ ካርፐት ገለ ይሰኣሉ፣ ገለ ብከምዚ ዓይነት ዓቢ ማዕርግ ገለ ኣይካየድን እዩ ማለት እዩ። ናይ ጃይ ትሩዝ ግሩፕ ከኣ ኣፍረይት ናይዚ ፊልም ስራሕቲ ብከም ደረጃ ከብዕልዎ ምኻሎም ከኣ ብጣዕሚ ኣነ ሕጉስ እየ። ንዖም ከኣ ኮንግራቹሌሽንስ ክብሎም ይደሊ። ታንክ ዩ። ሓሪሩ ከይስብር ኣኺሉ ናድዩ ተፈላሊና ክንነብር። ናይታ ፊልም ዝፈትዎ ፓርት እንታይ ኣሎ? ኣነ ካብ እቲ ገለ ፓርት ኣሎ፣ ናይ ቢዝነስ ፓርት፣ ብዛዕባ ቢዝነስ፣ ከመይ ቢዝነስ ዓለም ኣብዚ ሕጂ ዘለናዮ ግዜ ካብ ጉልበታዊ ስራሕ ውፅእ ኢልካ ናይ ኦንላይን፣ ናይ ሶሻል ሜድያ፣ ናይ ኣብ ከምኡታት ቢዝነስ ክትፈጥር ትኽእል ምዃንካ ዝነግር ፓርትታት ኣሎ። ኣነ ዝያዳ ነቲ ፓርት እየ ዝፈትዎ። ምስኡ ድማ ኣሎ እቲ ናይ ፍቕራዊ ሸነኻት ኣሎ፣ ብዛዕባ ኣብ ሓዳር ዘለዉ ነገራት ይገልጽ እዩ። ብዓቢኡ ኸኣ እዛ ዝነገርኩኻ ማለት እዩ። እቲ ብዛዕባ ናይ ቢዝነሳዊ መልክዕ ዘለዎ ዓይነት ፈጠራታት ጽቡቕ እዩ፣ ነቲ ሰብ ከኣ መምሃሪ ይኾኖ ማለት እዩ። ስለዚ እቲ ቢዝነሳዊ ዝኾነ ክሳይ ኣነ እሳ እታ ዝፈትዋ ፓርት ናይታ ሽንፋእ ናይዛ ሙቪ እያ። ኦንላይን ማርኬቲንግ ሰብሲ ናብኡ ክኸይድ ከም ዘለዎ፣ ከምኡ ኣብኡታት ክሰርሕ ከም ዘለዎ፣ ብኡ እውን ገንዘብ ከምቲ ዝበሎ ካብ ሓሳባትካ ብገንዘብ ክትቕይሮ ትኽእል ዓይነት ባይታታት ከም ዘሎ ዝነግር ዓይነት ፓርት እዩ። ስለዚ ሽንፋእ ዝኾነ ሰብ ክሪኣ ዘለዋ ሙቪ ኮይና ትስምዕ። ብዛዕባ ፊልም ሽንፋእ ክዛረብ ተደኣ ኮይነ ከዓ፣ ዝኾነ ሰብ መጀመርያ ናብዚ ዓዲ፣ ናብዚ ንሕና ዘለና ዓዲ ክመፅእ ከሎ ማለት እዩ፣ ካምፓላ፣ መጀመርያ ዝሓተካ ሕቶ እንተ ደኣ ሃልዩ ወይ ደጋጊሙ ዘጨንቆ ነገር እንተ ደኣ ሃልዩ፣ ስራሕሲ ይርከብ ዶ? ስራሕስ እንታይ ክሰርሕ ይኽእል? ገለ ዝብሉ ሕቶታት እዩ ዝሓተካ ገለ። ልክዕ እዩ፣ ኩላትና ከምኡ ኢና ሓሊፍና ገለ። እዛ ፊልም ከዓ ነዚ ብኸፊል እያ ትድህስሶ ኮይኑ ይስምዓኒ ንዓይ። ስፔሻሊ ከዓ እቲ ኣነ ተላቢስዮ ዝነበርኩ ጠባይ ወይ ካራክተር ገለ፣ ናብዚ ዓዲ ጋሻ ኮይኑ ይመጽእ እሞ እንታይ ክሰርሕ ይኽእል ከዓ ክፈታትሽ ይጅምር። ምሁር እዩ። ብትምህርቱን ብሞይኡን ክሰርሓሉ ዝኽእል ባይታ እዩ ዝፍትሽ እሞ ከምኡ ኣጋጣሚ ከዓ ዕድል ገይሩ ከም ናቱ ድሌትን ባህግታትን ዘለዎም ካልኦት መንእሰያት ምስ ረኸበ ምስኣቶም ሓቢሩ ናይ ስራሕ ዕድላት ወይ ስራሕ ናይ ምፍጣር ባይታ ንምጥጣሕ እዮም ዝቃለሱ ማለት እዩ። እቲ ሓሳብ ካብ ምንታይ እዮም ዝገብርዎ? ገለ ሃፍታማት ኤርትራውያን ኣብዚ ዓዲ ዘለዉ ምስኦም ተራኺቦም፣ ንሳቶም ብገንዘቦም ሃፍታማት ብገንዘብ ክምውልዎም፣ እቲኦም ከዓ ብሞያኦምን ብትምህርቶምን ማለት እዩ ተሓጋጊዞም ንክሰርሑ ገሊኦም ዝፅዕሩ። ዛንታ ከምዚ ይመስል ብኸፊል ማለት እዩ። ፍቕርና ሓሪሩ ከይስብር ኣኺሉ ኢልና ድዩ ተፈላሊና ክንነብር? ተሳኒና ነዕርዮ እቲ ፍቕርና፣ ፍቕረይ ናተይ፣ ፍቕረይ ናተይ። ስምዕኒ ባ ይሕሸኪ፣ ተቐበሊ ምኽሪ ናተይ፣ ምኽሪ ናተይ፣ ላላላ። ዕምባባ ፍቕርና ሓሪሩ ከይስበር ኣኺሉ ናድዩ ተፈላሊና ክንነብር? ዕምባባ ፍቕርና ሓሪሩ ከይስበር ኣኺሉ ናድዩ ተፈላሊና ክንነብር? Thank you.